ኣሰጋጊርካያ ንነፍሰይ። ብዝሓለፍክዎ ጎደና ሓሊፍካ ረዲእካያ ነፍሰይ። ብዝሓለፍክዎ ጎደና ሓሊፍካ ኣሳጊርካያ ንነፍሰይ። ብዝሓለፍክዎ ጎደና ሓሊፍካ ረዲእካያ ነፍሰይ። ብዝሓለፍክዎ ጎደና ሓሊፍካ ኣሳጊርካያ ንነፍሰይ። ብዝሓለፍክዎ ጎደና ሓሊፍካ ረዲእካያ ነፍሰይ። ብዝሓለፍክዎ ጎደና ሓሊፍካ ንነፍሰይ። ምሳይ ወሪድካ ንማዕሙቕ ኣውፂእካያ ነፍሰይ። ምሳይ ወሪድካ ንጉድጓድ ኣድሒንካያ ንነፍሰይ። ካብ በላዒ ብልዒ ምውፃእ ባህሪኻ ዝኾነ እንሆ መስግነካ ደጊመ ደጋጊመ። ካብ በላዒ ብልዒ ምውፃእ ባህሪኻ ዝኾነ እንሆ መስግነካ ደጊመ ደጋግ ካብ በላዒ ብልዒ ምውፃእ ባህሪኻ ዝኾነ እንሆ መስግነካ ደጊመ ደጋጊመ። ካብ በላዒ ብልዒ ምውፃእ ባህሪኻ ዝኾነ እንሆ መስግነካ ደጊመ። ካብ በላዒ ብልዒ ምውፃእ ባህሪኻ ዝኾነ እንሆ መስግነካ ደጊመ ደጋ ካብ በላዒ ብልዒ ምውፃእ ባህሪኻ ዝኾነ ደጊመ እግዚኣብሔር ህያው እዩ፣ ከውሐይ ብሩኽ እዩ። ኣምላኽ መድሓነይ ልዕል በል፣ ኣምላኽ ምድሓነይ ልዕል በል፣ ኣምላኽ ምድሓነይ ልዕል በል፣ ኣምላኽ ምድሓነይ ልዕል በል። እግዚኣብሔር ህያው እዩ፣ ከውሐይ ብሩኽ እዩ። ኣምላኽ ምድሓነይ ልዕል በል፣ ልዕል በል በልዎ። ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ። ኣምላኽ ምድሓነይ ልዕል በል፣ ልዕል በል፣ ልዕል በል። እግዚኣብሔር ህያው እዩ በሉ እስኪ። እግዚኣብሔር ህያው፣ ከውሐይ ብሩኽ እዩ፣ ከውሐ ብሩኽ እዩ። ኣምላኽ ምድሓነይ ልዕል፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ፣ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል። ኣምላኽ ምድሓነይ። ኣእዳው ይለዓል እስኪ፣ እግዚኣብሔር ይባረኽ። ኣእዳው ብእልልታኹም ንእግዚኣብሔር ኣኽብሮ እስኪ። ኣምላኽ ምድሓነይ፣ ኣምላኽ ምድሓነይ፣ ኦ ኣምላኽ ምድሓነይ፣ ኣምላኽ ምድሓነይ ልዕል በል፣ ልዕል በል። ኣምላኽ ምድሓነይ ንዓይ ልዕል በል። ኣምላኽ ምድሓነይ ልዕል በል። ኦ ሽምካ ይባረኽ። እግዚኣብሔር ሕያው እዩ፣ ከውሐይ ብሩኽ እዩ። ኣምላኽ መድሓነይ ልዕል በል። ኣምላኽ ምድሓነይ፣ ኦ፣ ኣምላኽ ምድሓነይ ልዕል በል። ብእልልታኹም እስከ ኣኽብርዎ። ብእልልታኹም ጣቕዒትኩም እግዚኣብሔር ይባረኽ። ሃሌሉያ። ኣምላኽ ምድሓንና ሽምካ ይባረኽ። ሽምካ ይባረኽ። ክብሪ ንእግዚኣብሔር ይኹን። ኣሜን። እስኪ ንእግዚኣብሔር እንደገና ብጣቕዒት ብእልልታ። ክብሪ ንኣምላኽ ይኹን። ሃሌሉያ። ክብሪ ንየሱስ ይኹን። ኣሜን። ሎማዓንቲ ኣብ ማእኸልና ብጣዕሚ ንፈትዎ ሓውና ኣብ ማእኸልና ኣሎ። እግዚኣብሔር ይመስገን። እሱ ክገልግለና እዩ። ዘማሪ ቢንያም ኣብ ማእኸልና ኣሎ። ናይ እግዚኣብሔር ሰብ እዩ። ብጣዕሚ ንፈትዎ ሓውና እዩ። ንሂስተን ደጋጊሙ መፂኡ ኣሎ። እግዚኣብሔር ይመስገን። ትማሊ ነግረኒ ነይሩ። ኣነ ሂስተን ብጣዕሚ እየ ዝፈትወኩም ይብለኒ ነይሩ። እግዚኣብሔር ይመስገን። ንዓኻ ብጣዕሚ ኢና ንፈትወካ ቢና ሓወይ። ንዓኻ እግዚኣብሔር ይባረክ። ሃሌሉያ። እስኪ ንእግዚኣብሔር ክብሪ ሃቦ ስለ ሓውና። ሽም እግዚኣብሔር ዝተባህረ። ብጣዕሚ ንፈትዎ ሓውና። ክብሪ ንኣምላኽ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ብሓቂ ኣታ ልዑል ንግሆ ሳህልኻ፣ ለይቲ እውን እምነትካ ምውራይሲ፣ 10 ኣውታር ብዘለዎ በገና ብጭራ ብምውቃዕ መሰንቆ ንእግዚኣብሔር ምምስጋንሲ ሰናይ እዩ። ምሕረት እግዚኣብሔር በዚሕልና ደው ኢልና ኣለና። ኩላህና ኣብዚ ዘለና ምሕረት እግዚኣብሔር ዝበዝሓልና ሰባት ኢና። ጥራዝ ዘይጠፋእኹምሲ ምሕረት እግዚኣብሔር፣ ጸጋ እግዚኣብሔር በዚሕልና እዩ እሞ፣ እስኪ ስለ ምሕረቱ ንጎይታ ክብሪ ንሃቦ። ሃሌሉያ፣ ሃሌሉያ። ካብ መዓር ይጥዕም ይምቅር ኣብ ኣፈይ፣ የሱስ ስምካ ምጸዋዕኩ ይሕደስ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምጸዋዕኩ ይሕደስ ሓይለይ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚየ መመሊሰ ዝብለካ የሱስ። ምስ እልልታ እስኪ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚየ መመሊሰ ዝብለካ የሱስ። እስከ እዳውና ኣልዒልና ካብ መዓር፣ ካብ መዓር ይጥዕም ይምቅር ኣብ ኣፈይ። ሃሌሉያ። ስምካ ምጸዋዕኩ ይሕደስ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚየ መመሊሰ ዝብለካ የሱሰይ። ምንጪ ዓይኒ ማየይ፣ ምንጪ ዓይኒ ማየይ፣ ስለዚየ ደጋጊመ ዝብለካ የሱሰይ። ኣብ ስሙ ሓይሊ ኣሎ፣ ኣብ ስሙ ፈውሲ ኣሎ፣ ኣብ ስሙ ተኣምራት ኣሎ፣ ኣብ ስሙ ተኣምራት ኣሎ፣ ኣብ ስሙ ሓይሊ ኣሎ። ስምካ የሱሰይ ክንደይ ይጥዕም፣ ክንደይ ይጥዕም፣ ክንደይ ይጥዕም። ኦ ኩሉ ግዜ እባርኾ። ኦ ኩሉ ግዜ እባርኾ ንስምካ። ሃሌሉያ። ኦ ኩሉ ግዜ የዳውና ልዕልና እስክወ እባርኾ ንስምካ። ግዜ እባርኾ ንስምካ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ሽልማተይ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ሽልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ህቤትካ እናርኤኹ፣ ሓይልኻ እናርኤኹ፣ ግርማኻ እናርኤኹ፣ ህቤትካ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ንዓኻየ ዘምልኽ፣ ንዓኻየ ዝሰግድ። ይሰዋእ ለይቲ ምስ መዓልቲ። ንዓኻየ ዝሰግድ፣ ህቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ስልጣንካ እናርኤኹ፣ ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ። ስምካ ምጸዋዕኩ ይሕደስ ሓይለይ። ሰትየ ዝረውየሉ ምንጪ ዓይኒ ማየ። እልልታ! ስለዚየ መመሊሰ ዝብለካ የሱስ ይሰዋእ እልልታ። ሰትየ ዝረውየሉ ምንጪ ዓይኒ ማየ። ስለዚየ መመሊሰ ዝብለካ የሱሰይ። ኦ ኩሉ ግዜ የዳውና ልዕልና እስኪ እባርኾ ንስምካ። ኦ ኩሉ ግዜ ሽምካ ይባረኽ። እባርኾ ንስምካ። ኦ ኩሉ ግዜ ኦ ንስምካ። ኦ ኩሉ ግዜ እባርኾ ንስምካ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ሽልማተይ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ሽልማተይ። ሓይለዩ ስምካ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ሽልማተይ። ኢየሱስ ሓይለይ ዝብል ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ህቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ስልጣንካ እናርኤኹ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዘምልኽ። ዕቤትካ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ስልጣንካ እናርኤኹ፣ ኣመስጊነ ኣይጸግቦ ናይ የሱሰይ ፍቕሪ። እንተዘመርክዎ እኳ ለይቲ ምስ መዓልቲ፣ ጸግኡ ዝጠዓምና፣ ፍቕሩ ዝበዝሓና፣ ንእንዘምረሉ ደሃይና ኣልዒልና፣ ኣመስጊነ ኣይጸግቦን ናይ የሱሰይ ፍቕሪ። እንተዘመርክዎ እኳ ለይቲ ምስ መዓልቲ፣ ጸግኡ ዝጠዓምና፣ ፍቕሩ ዝበዝሓልና፣ ንእንዘምረሉ ደሃይና ኣልዒልና። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። የእዳው ምስ ናይ ልቢ እስኪ ንዓኻየ ንበሎ እስኪ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ። ዕቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ሓይልኻ እናርኤኹ፣ ክብርኻ እናርኤኹ፣ ስልጣንካ እናርኤኹ። ሃሌሉያ። ሃሌሉያ። ሓይልኻ እናርኤኹ፣ ስልጣንካ እናርኤኹ። የእዳውና ኣልዒልና እስኪ ንባርኮ እስኪ። ምሕረትካ እናጠመትኩ፣ ዕቤትካ እናርኤኹ፣ ክብርኻ እናርኤኹ። የሱስ። ብእልልታን ብጣቕዒትን ክብሪ ንሃቦ ነዚ ጎይታ እዚ። ሃሌሉያ። ምሕረት እግዚኣብሔር ዝበዝሓሉ፣ ጸጋ እግዚኣብሔር ዝበዝሓሉ፣ ብህይወት ደው ምባልና ካብ ምሕረቱ ዝተላዕለ እዩ። ሃሌሉያ። ካብ ስሙ ዝተላዕለ እዩ እሞ ነዚ ጎይታ እዚ ደጊምና ደጋጊምና እስኪ ክብሪ ንሃቦ። ሃሌሉያ። ኩነታትና ከይረአና፣ ነገራትና ከይረአና፣ ኣከባቢና ኩሉ ከይረአና፣ ሃሌሉያ። እቲ ዝረአ ነገር ከይረአና፣ ሃሌሉያ። ንሱ ክብሪ ክወስድ ስለ ዝግብኦ፣ ሃሌሉያ። ኣምልኾ ክወስድ ስለ ዝግብኦ፣ ሃሌሉያ። ነቲ ዝተሓርደ ገንሸል ክብሪ፣ ሃሌሉያ። ነቲ ዝሞተልና ክብሪ፣ ሃሌሉያ። ነቲ ሞሳ ዝግብኦ ክብሪ፣ ሃሌሉያ። ኩነታትና ከይረአና ክብሪ ንሰዋሉ ነዚ ጎይታ እዚ፣ ሃሌሉያ። ኩነታተይ ከይረአኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። እልልታ ይግብኦ እዩ ዝብል ሰብ። ሎሚ ከመስግነካ ደው ኢለ ኣለኹ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ከይርኤኹ መስክን ሙማት ነገራተይ ህይወት ክዘርኣሉ ህያዌ ኣምላኸይ ፍኒሕኒሕ ከብሎ ህያዌ ኣምላኸይ። ዝሞተ ነገረይ ክትስእ ዝብል ሰብ ህይወት ክዘርኣሉ ህያዌ ኣምላኸይ ፍኒሕኒሕ ከብሎ ህያዌ ኣምላኸይ። እስከ እዳውና ልዒልና ኩነታተይ ከይርኤኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይርኤኹ ሎሚ ከመስግነካ ደው ኢለ ኣለኹ። ሃሌሉያ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። እልልታ ጭብጨባ ነዚ ጎይታ ክብሪ። ሃሌሉያ። እልልታ፣ እልልታ፣ እልልታ። ሃሌሉያ። ይሰዋ፣ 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 ይሰዋ። ኩነታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኣኽራናተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ። እልልታ ጭብጨባ። ኩነታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ከይርኤኹ መስግን ሙማት ነገራተይ ህይወት ክዘርኣሉ ህያዊ ኣምላኸይ ፍኒሕኒሕ ከብሎ ህያዊ ኣምላኸይ ህይወት ክዘርኣሉ ህያዊ ኣምላኸይ ፍኒሕኒሕ ከብሎ ህያዊ ኣምላኸይ። ኩነታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን። ንፋስ ሰሚዐ ኣይኮንኩን ዘምልኽ፣ ደበና ሪኤ ኣይኮንኩን ዘመስግን። ከም ዘለዎ ኩሉ እግዚኣብሔር ዓብዩ ክብል ክዝምር ንልዑል ከኽብር ክብል ክዝምር። እልልታ፣ እልልታ፣ እልልታ። ክብል ክዝምር ንልዑል ከኽብር ክብል ክዝምር ንልዑል ከኽብር። ኩነታተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ክስውኤ ምስጋና፣ ክስውኤ ምስጋና፣ ክስውኤ እልልታ ሎሚ እውን እንደገና ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና ሎሚ እውን እንደገና ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና ሎሚ እውን። እልልታ ጭብጨባ ምስ ሙዚቃ እስኪ። ሃሌሉያ። ኩነታተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና ሎሚ እውን እንደገና ክስውኤ እልልታ፣ ክስውኤ እልልታ፣ ክስውኤ እልልታ ሎሚ እውን እንደገና ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና ሎሚ እውን እንደገና ክስውኤ ጭብጨባ፣ ክስውኤ ጭብጨባ፣ ክስውኤ ጭብጨባ ሎሚ እውን እንደገና። ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣብ ቅድሜኻ ክቐውም ሞገስ ዝረኸበ መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣብ ቅድሜኻ ክቐውም ሞገስ ዝረኸበ መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ? እልልታ ጭብጨባ፣ ሃሌሉያ! መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኣብ መቕደሱ ኣብ ዝፋኑ ዝኣቱ ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ጣቕዒት ይግብኦ እዩ ነዚ ጎይታ ክብሪ። ሃሌሉያ። ማእሰርትና ዝፈትሐ፣ መርገምና ዝሰበረ ጎይታ፣ ከልና ዝፈትሐ ጎይታ ስሙ ይባረኽ። ሃሌሉያ። ጾሩ ዝወደቐሉ፣ ጸልማት ዝተገፈሉ፣ ማእሰር ዝተፈትሓሉ፣ እስኪ ነዚ ጎይታ እዚ ክብሪ። ሃሌሉያ የሱስ። ይግብኦ እዩ ክብሪ። ሃሌሉያ። ከም ሓሳብ ጸላኢ ኣበይ ምሃለኹ፣ ከም ሓሳብ ጸላኢ ኣበይ ምነበርኩ፣ ኢዱ ረዲኣትኒ ደው ኣቢላትኒ፣ ኢዱ ረዲኣትኒ ደው ኣቢላትኒ። ማእሰርተይ ፈቲካ፣ መርገመይ ሰቢርካ፣ በረኸተይ ኣንጀርቢቡ፣ ዶባተይ ኣስፊሕካ፣ ፈቲሕካኒ ከም ብተይ ክዘለልካ፣ ክዝምር ከመስግን ወ ንዓቢ ስምካ፣ ንዓቢ ስምካ፣ ንዓቢ ስምካ፣ ንዓቢ ስምካ፣ ንዓቢ ስምካ። ማእሰርተይ ተፈቲሑ እዩ ዝብል፣ መርገመይ ተሰይሩ እዩ ዝብል፣ ከለይ ተፈቲሑ እዩ ዝብል ሰብ፣ ሃሌሉያ። ክዘለል እየ ከም ብተይ ዝብል ሰብ፣ ሃሌሉያ። ኣነስ ክዝምር እየ፣ ክዝምር እየ ገና ዝመልሶ ኣለኒ ሞሳ ናይ ምስጋና። ብዙሕ ተገይርለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክልን ስቕ ክብል፣ ኣይክልን ስቕ ክብል፣ ስቕ ክብል፣ ኣይክልን ስቕ ክብል፣ ተገይርለይ እሞ ኣይክልን ስቕ ክብል። ከሉ ዝተፈትሓሉ፣ ጾሩ ዝወደቐሉ፣ ጸልማት ዝተገፈሉ፣ ማእሰር ዝተፈትሓሉ፣ ይዘምር ምሳይ ሓቢሩ፣ ይዘምር ምሳይ ሓቢሩ፣ ይዘምር ምሳይ ሓቢሩ፣ ይዘምር ምሳይ ሓቢሩ። እልልታን ጭብጨባን እስኪ፣ ሃሌሉያ። ማእሰርተይ ፈቲካ፣ መርገመይ ሰቢርካ፣ በረኸተይ ኣንጀርቢቡ፣ ዶባተይ ኣስፊሕካ፣ ፈቲሕካኒ ከም ብተይ ክዘለልካ እየ። ክዝምር ከመስግን ወ ንዓቢ ስምካ፣ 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 ንግኑን ስምካ፣ ንግኑን ስምካ። ከሉ ዝተፈትሓሉ፣ ጾሩ ዝወደቐሉ፣ ጸልማት ዝተገፈሉ፣ ማእሰር ዝተፈትሓሉ፣ ይዘምር ምሳይ ሓቢሩ፣ ይዘምር ምሳይ ሓቢሩ፣ ይዓልል ምሳይ ሓቢሩ፣ ይዓልል ምሳይ ሓቢሩ፣ ይዓልል ምሳይ ሓቢሩ፣ ይዓልል ምሳይ ሓቢሩ፣ ይዘምር ምሳይ ሓቢሩ፣ ይዘምር ምሳይ ሓቢሩ። ኣነስ ክዝምር እየ፣ ክዝምር እየ ገና ዝመልሶ ኣለኒ ሞሳ ናይ ምስጋና። ኣነስ ክዝምር እየ፣ ክዝምር እየ ገና፣ ዝመልሶ ኣለኒ ሞሳ ናይ ምስጋና። ብዙሕ ተገይርለይ፣ ብዙሕ እየ ዘመስግን፣ ከም ዘይተገብረለይ ኣይክእልን ስቕ ክብል። ብዙሕ ተገይርለይ፣ ብዙሕ እየ ዘመስግን፣ ከም ዘይተገብረለይ፣ እልልታ ጭብጨባ። ኣይክእልን ስቕ ክብል፣ ስቕ ክብል፣ ኣይክእልን ስቕ ክብል፣ ተገይርለይ እሞ ኣይክእልን ስቕ ክብል፣ ኣይክእልን ስቕ ክብል፣ ስቕ ክብል፣ ኣይክእልን ስቕ ክብል፣ ተገይርለይ እሞ ኣይክእልን ስቕ ክብል። ኣይምልሶን ቃላት ምስጋና፣ ሒደት እዩ ምስቲ ናትካ፣ ግና ልበይ እቲ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ኣይምልሶን ቃላት ምስጋና፣ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ፣ እልልታ ጭብጨባን እስኪ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ የልቦን። ብዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኢኻ። ካብ ልብና ንፈትወ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ። ቤቱ ይምላዮ ብእልልታ፣ ቤቱ ይምላዮ ብምስጋና፣ ቤቱ ይምላዮ ብጣቕዒት። ክብሪ፣ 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 ክብሪ። ኣምላኽ ኢኻ ካብ ዘለኣለም፣ ዝመስለካ ሓደ እኳ ብዘሎ ጽቡቕ ዝገበርካ ጎይታ ኢየሱስ በይንኻ ኢኻ። ጉባኤ እስኪ ዘምሮ። እንካ ምስጋና፣ ብዓቢ ድምፂ፣ ብዓቢ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ። ጎይታ ኢየሱስ በይንኻ። ኦ ሃሌሉያ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ እልልታ፣ እንካ እልልታ፣ እንካ እልልታ፣ እንካ እልልታ፣ እልልታ፣ እንካ ኣምልኾ። ይሰዋ ለይቲ ምስ መዓልቲ፣ ኣይጉደልካ ክብሪ፣ ኣይጉደልካ ኣምልኾ፣ ኣይጉደልካ እልልታ። ክብሪ፣ ክብሪ፣ ክብሪ ኣብ ሰማይ፣ ክብሪ ኣብዛ ምድሪ እዚኣ፣ ክብሪ ነቲ ዝተሓርደ ገንሸል፣ ክብሪ ነቲ ናይ ይሁዳ ኣንበሳ፣ ሓይሊ ሞት ዘይሓዞ፣ ክብሪ፣ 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 ክብሪ። ኣብ ዝፋንካ ይቶ፣ ኣብ መቕደስካ ይቶ፣ ይግባእካ ኢየሱስና፣ ይግባእካ ኢየሱስና። ክብሪ ክትወስድ ብቑዕ ኢኻ፣ ኣምልኾ ክትወስድ ብቑዕ ኢኻ፣ ምስጋና ክትወስድ ብቑዕ ኢኻ። ሃሌሉያ። ነዚ ዓቢ ኣምላኽ እስኪ ክብሪ ንሃቦ። እግዚኣብሔር ኣምላኽ ይባረኽ። ኣጆኹም፣ ነዊሕ እዋን ኣይኮነን። የሱስ ክርስቶስ ክምለስ እዩ ክወስደና። 24 ሰዓት ዝበሃል ዘሎ፣ 2 ሰዓት ዝበሃል ዘይብሉ እንታይ ክንገብር ኢና? ክንዝምር ኢና። ኣነ ከማን ተስፋ ኣለኒ። ምናልባት ኣብዚ ምድሪ ስለ ዝተወጻዕኹ ኣብ ሰማይ ከኣ ንዓይ ዝያዳ ክህልወኒ እዩ። ኣምላኽ ይባረኽ። ከመይ ኣለኹም ብሩኻት? ደሓን ዶ ቀኒኹም? እግዚኣብሔር ይባረኽ። እቶም ብርሑቕ ዘለኹም ከኣ፣ ምሳና ተምልኹ ዘለኹም፣ ኣምላኽ ሰማይ ይባርኩም። ሰላም ኣምላኽ ይብዝሓልኩም። እቶም ላዕሊ ዘለኹም ኮላይ ከመይ ኣለኹም? ደሓን ዶ ቀኒኹም? መርዓ ትማሊ ብዙሕ ኣድኪምኩም ይርድኣኒ። ጽቡቕ ኸ ሰሙን ሰሙን ተዝህሉ ኸኣ ምበለጸ ነይሩ። እወ፣ ኣይምደኸመናን ማለት ሲ ጽቡቕ ኮነ ነይሩ። ኣምላኽ ይባረኽ። ጽቡቕ ግዜ ነይሩና። ኣምላኽ ይባርኩም። ኣማኑኤል ቤተክርስትያን ከኣ ኩሉ ግዜ መጸበቕቲ ስለ ዝኾንኩም ከኣ የመስግነኩም ኣለኹ። ጉዳይና ጽቡቕ ስለ ዝሓለፈ ኣምላኽ ይባረኽ። ከምኡ ስለ ዝሰማዕኩ ከኣ ማለት እየ። ኣነ ጥራሕ ይኹንኩ። ጌታ ይባረኽ። ደሓን ዶ ኣለኹም? ብርግጽ ሎም መዓልቲ ካብቶም ኣባላትና እቶም ኣጋይሽና ትበዝሑ መስለኒ ክሪኦ ከለኹ። እወ፣ እቶም ኣባላት ዘሊሎም ዘሊሎም ትማሊ ደቂሶም ኣለዉ ማለት እዩ መብዝሕቶም። ሕጂ ካብ ምሸት ከኣ ይጽበዮም ስለ ዘሎ፣ ባይዘወይ ኣብኡ ከለኹ ሰዓት 6 ድራር ተባሂሉ ኣሎ ንኩልኹም። ኣብቲ ናይ ትማሊ ቦታ እዩ ተባሂሉ ዘሎ። ሰዓት 6 ቀልጢፍና ክንመጽእ ተሓቲትና ኣለና። ድራር ኣሎ ሰዓት 6። ሕራይ፣ ኣብኡ ከኣ እንደገና ክነምልኽ ኢና ማለት እዩ። ኣምላኽ ይባረኽ። ኣሜን። እግዚኣብሔር ይባረኽ። ብዙሓት ኣጋይሾም ዘለዉ፣ እቶም መባእ ተዝሩ እናመጻኹም ንቕድሚት። ሰብ ሓዳር ትምህርቲ ክትቅጽል እያ ሎም መዓልትኻ። ፌስታ ስለ ዘሕለፍና ጠጠው ኣይትብላ ተባሂላ እያ። ስለዚ ፋዱስን ርብዕን ኣብታ ቦታ ማለት እዩ። ኣምላኽ ይባረኽ። ንጸሊ ኩላህና። ኣምላኽ ሰማይ እድጋ ክትዘርግሕ፣ ንሕና ኸኣ በረኸትካ ክንቅበል። ወእግዚኣብሔር ኣምላኽ ኩሉ ንዓና ኩሉ ካባኻ ተዋሂቡና እሞ፣ ወእግዚኣብሔር ኣምላኽ እናመስገና ክብሪ ኩሉ ንዓኻ ንህብ ኣለና። ሕጂ ኸኣ እግዚኣብሔር ብንገብሮ ኣምልኾ ርድኣና። ነዚ እግዚኣብሔር ኣምላኽ ሎሚ ህዝብኻ እግዚኣብሔር ኣምላኽ ዘውፅኦ ገንዘብ ኣብ ክቡር ነገር፣ ንዓኻ ኣብ ዘሐጉስ ነገር፣ ንዓኻ ኣብ ዘኽብር ነገር ክነውዕሎ ርድኣና። ብኢየሱስ ክርስቶስ ስም እሙናት ክንከውን ከኣ ደግፈና። ክብሪ ንዓኻ ይኹን። ኣምላኽ ይባረኽ። ኣብ መንጎና ከም ዘለኩም ብዙሓት ኣጋይሽ ኣለዉ። ኩልኹም ሰላም፣ እንቋዕ ደሓን መጻኹም። ሓፍ በሉ እንተበልኩም ብዙሓት ኢኹም ዘለኹም። እግዚኣብሔር ይባረኽ። እንቋዕ ደሓን መጻኹም። ብዙሓት ኣገልገልቲ ከኣ ኣለኹም። ኣምላኽ ይባረኽ። ፓስተራት ኣለኹም፣ ብዙሕ ተፈላለየ። ሓውና ሃብተ ን3 ደቂቕ ዕድል ክህቡና፣ ሰላም ክብል ስለ ዝበለ። ሃብተ ነጋሽ ትፈልጦ እንዲኹም። ትፈልጦ ዘለኹም ሕጂ ፍለጥዎ ባለ። 3 ደቂቕ ኢና፣ ካባና ላዕሊ ተሕሊፉ ከሕድጎ እየ ማለት እዩ። እንኳዕ ዳ ተረከብኳ እምበር ሕጂ ሳብ ኢደያ። እግዚኣብሔር ይመስገን። ከመይ ኣለኹም? ተሓጒስና ትማሊ፣ ሎሚ ኸዓ ተሓጒስና። እግዚኣብሔር ይመስገን። ደቂ ኣምላኽ ኣብ ዘለዎ መንፈስ ኣምላኽ ኣሎ፣ ኩሉ ግዜ ኸዓ ሓጎስ ኣሎ ማለት እዩ። ኣሜን ዶ? እግዚኣብሔር ይመስገን። ሓፂራታ ግዜ ተወልደ ሓወይ ድሓን ኣለኻ? ርእዮ ኣለኹ ገለ ጋሻ ማለት እየ። ብኡ ክጅምር፣ ትማሊ ድሕሪ ነዊሕ ግዜ ኢና ተራኺብና ምስ ተወልደ ሓወይ እሞ ሓንቲ ነገር ኢሉኒ፣ ንዓናይ ብሓደ እምበር ንሕደር ክንዕልል ዋላ ከም ገለ ተቐራቒርና ኢለዮ። ደሓር ካልእ ኣይበለን እኮ። ከምዚ ኢሉ ካብ ርእሰይ ስጋዕ እግረይ ከም ዝጥምት ኣቢሉ፣ ካብ ርእስኻ ስጋዕ እግርኻ ጥዑይ ኣለኻ፣ ደሓን ሕደር ኢሉኒ። እግዚኣብሔር ይመስገን። ኣተሓሳሲባትኒ። እዚ ዘድሊ ኸዓ ጥዕና ማሕበር ኣምላኽ እዩ። ንጥምቶ፣ ኩልና ንጣማመት እንዲና። ጥዒና ደለና ኣይጠዓናን ንጣማመት ኢና። ጃስ ንጥምት እሞ፣ ኦ፣ ጥዒትኺ ኣለኺ፣ ኦ፣ ኣይጠዓኻን ኣለኻ ንበሃሃል ኢና። ማሕበር ኣምላኽ ዘጥዕያ እንታይ እዩ? ነዊሕ ኣይክኸይድን እየ፣ ምኽንያቱ እተን 3 ደቂቕ እንድዒ ደውሉለይ። ሕብረታ እዩ ዘጥዕያ። ንረዳዳእ ዘለና እቲ ሕብረታ እዩ። እቲ ሕብረትኩም ጥዑይ ስለ ዘሎ፣ ትማሊ ስለ ዝረኣኽዎ ድማ፣ ኦ፣ ጥዑያት ኣለኹም ክብል ተገዲደ። እግዚኣብሔር ይመስገን። ከም ህዝቢ እየ ዝሓስብ ኣነ። ብዙሕ ግዜ ኣተሓሳስባይ ቁሩብ ትለይ ጸገም ኣለኒ። ከም ህዝቢ ከመይ ኣለና ዝብል ሓሳብ እዩ ዝመጸኒ። ማሕበር ኣምላኽ ብኹላ እየ ዝርእያ። ምኽንያቱ ኣብ ከምኡ ንሓያል ግዜ ስለ ዝሰራሕኩ፣ እዚ ኣብ ማእከል ዘሎ ካቶሊክ ዶ፣ ከኒሻ ዶ፣ ምንትሴ ዶ፣ ኦርቶዶክስ ንኣይ ወላ ኣብዚ ርእሰይ ኣይኣትወንን እዩ። እነግረኩም ኣለኹ። ግን ኣበየናይ ነገልግሎ ትጥዕም ብዙሕ ግዜ የገድሰኒ እዩ። ከመይ ኣለና እንተበልና ብምልኣት ግና ቁሩብ ትለይ ንሸራረፍ። ከም ዝተሸራረፈ ስነይ ከምኡ ተሸራሪፋ ዓዲ ትውዕል ኩላ ነገር ማለት እዩ። ንሱ ኸዓ እንታይ እዩ? ነቲ ጸላኢ እቲ ቀዳማይ ናይ እግዚኣብሔር ሕሩይ ንጉስ እስራኤል ዳዊት ማለት እዩ። እቲ ቅድሚኡ ዝነበረ ብዝኾነ እቲ ህዝቢ ዝሓረዮ እዩ፣ ድሓን ናቱ ጉዳይ ኣለዎ ዶ? ብእግዚኣብሔር ግን ቀዳማይ ምሩፅ ናይ እግዚኣብሔር ንጉስ መን እዩ? ዳዊት እዩ። ተረዳዲእና ዶ? ሓደ መዓልቲ ቤት እስራኤል እክብ ኢላ ርእይዋ፣ ተፈላለያ እያ ነይራ፣ ተቖራሪጻ። ምስ ረኣዮም ሓደ ነገር ካብ ልቡ ፈልፊሉ። እንታይ? ኣሕዋት ሓቢሮም ክነብሩ ክንደይ ጥዑም እዩ፣ ክንደይ ሰናይ እዩ ኢሉ። ሓያሎ ሰሙናት ምኸደና ታሪኹ። ግና እንታይ ኢልዎ? ኣብነት ገይሩ ክገልጸሎም ደልዩ። ብዝርድኦም ቋንቋ ክገልጸሎም ደልዩ። እቲ ዝርድኦም ዝነበረ ኸ እንታይ እዩ? ሰለስተ ነገር ክብል ጀሚሩ። እቲ ሓደ ናይ መንፈስ ህዝቢ ስለ ዝኾኑ፣ ናይ እግዚኣብሔር ህዝቢ ስለ ዝኾኑ፣ እሱ ስለ ዝርድኦም እንታይ ኢልዎም? ከምቲ ክቡር ዘይቲ ድዩ ኢልዎ? ሓቀይ ድየ? ነንብቦ ስለ ዘለና ኩልና እየ። እንታይ ኢሉ? ከምቲ ክቡር ዘይቲ ኣብ ጭሕሚ ኣሮን ኣብቲ ዘፈን ክዳውንቱ። ኣሮን ከኣ ቀዳማይ እንታይ እዩ? ካህኖም ማለት እዩ። እቲ ቅብኢ መንፈስ ቅዱስ ማለት እኮ እዩ። ስጋዕ ክንደይ የሕጉሶ ንህዝቢ፣ ስጋዕ ክንደይ ይጥዕም፣ ስጋዕ ክንደይ ባህ የብል ንኡ ክብል ኢሉ እዩ። እቲ ካልኣይ ከ እንታይ ኢልዎም መስለኩም? ካልኣይቲ ከኣ በቲ ስጋዊ መነባብሮኦም ከኣ ክመጾም ከም ምንታይ ኢልዎም መስለኩም? ከምታ ጠሊ ናይ ሄርሞን ኢልዎም። እስራኤል እኮ እቶም ዝበጻሕኩሞ በጺሕኩሞ ኣለኹም። እንታይ እዩ? ምስተን በዓል ግብጽታት ዝሕሰብ እኮ እዩ። ድርቕ ዝበለ ዓዲ እኮ እዩ። ሓቀይ ድየ? ግና ሓንቲ ነገር ኣላታ ኣብኣ እኮ። እንታይ ኣላታ መስለኩም? እቲ ካብታ ጎቦ ሄርሞን ዝፈስስ ግና ነቲ ህዝቢ ይቕልቦ እዩ። ሓቀይ ዶ? ኣብ ዓድና ቀደም ዝክሮ ካብ እስራኤል ዝመጸ ብሉኒ ጃፋ፣ እቲ ኣራንሺ ከክንዲ ርእሲ ሰብ ዝኾን ገዘፍቲ ካበይ መጺኡ? ካብታ ከባቢኣ እያ። ስለዚ በቲ ዝምገብዎ ዕለታዊ መግቦም ድማ መጺእዎም። እወ ዶ? ሳልሳይ ዝብህግዎ ድማ ነይርዎም። እንታይ? ዘለኣለም ህይወት። እታ ዘለኣለም ህይወት ከም ምንታይ ኣላ? እስከ ንገሩኒ። ከምኣ እኳ ኢልዎም። እግዚኣብሄር ከኣ ኣብኣ፣ ኣብታ ሕብረት ኣሕዋት፣ ኣብታ ሕብረትኩም እንታይ ኣቐሚጡ ኣሎ? ንገሩኒ። ንሳ ኣብኣ ተቐሚጣ ኣላ። ኣነ እዚ ኩሉ ክሪኦ ከለኹ፣ ሬታ ጎረረይ ከም ገለ ኮይኑ ኣሎ መስለኒ። ኣይዘመርኩ፣ ይደረፍኩ ከማኹም። ግና እቲ ህይወት ዘለኣለም ኣብኡ ከሎሲ፣ ኣነ ክሪኦ ከለኹ፣ ከም ህዝቢ እንታይ ኢና ንገብር ዘለና? ሓንሳብ በውራጃ፣ ሓንሳብ ብኸበሳ፣ ሓንሳብ ኣቱም ሰባት፣ እቲ ዓድና እኮ 4 ሚልዮን ንበል፣ ሕራይ፣ ምስ ኣሽሙ ክንመቕሎ ከለና፣ ምስ ኣስላም ክስታን 2 ሚልዮን ንበል፣ ሓንቲ ፓሪሽ እኮ እያ። ትርዱ እንደለኹም? ሓደ ግዜ ኣነ በዚ ናይ መጽሓፍ ቅዱስ ማሕበር ኮለል ብል ነይረ፣ ሓንቲ ነገር ተዛሪበ። ሓንቲ ነገር ተሰሚዓትኒ፣ ብዙሕ ምስ ሰማዕኹ፣ ዋ፣ እቶም ሰባት ኢለ፣ ኣብ ምድሪ ውሒድና ደኣ ኸኣ ኣብ ሰማይ ከይንውሕድ ኢለ ተሰሚዕኒ። ንረዳዳእ ዘለና? ሕጂ ኸ እንታይ ኢና ንገብር ዘለና? ነዚ ሓወይ ብጽቡቕ ሓዝክዎ፣ ከምዚ ገይረ እንተ ዓትዒተዮ ሓይሊ ኣለኒ። እዚኣ ተጎደለትከ እንታይ ኮይነ? ሓይሊ ጎዲሉ። እዚኣ ተጎደለትከ፣ እዚኣ ተወዲኡ። ሓይሊ ቤተ ክርስቲያን ኣይነዳኽሞ። ንሕበር። ግደፍዎ፣ እዚ ኣረጊት እንድዒ፣ ኣነ ከኒሻ፣ ኣነ ተዋህዶ፣ ኣነ ካቶሊክ፣ ኣብ ምንታይ ከብጽሓና እዩ? ሓደ ሓው ሓደ ግዜ ብኣትላንታ መጺኡ፣ ስሙ ረሲዐዮ። እዚኣ ተዛሪቡና፣ ኩሉ መዓልቲ ብዘበር ኣብ ርእሰይ ዘላ። እንታይ መስለኩም? ኣብ ሰማይሲ ይህሉ ዶ ከምኡ ከፋፊሉ ዘቐምጦ ኣምላኽ? ኖ፣ የለን። ከም ህዝቢ ሓደ ኢና እሞ ጥዕና ዝበና ድማ ንሱ እዩ። ገባር ሓወይ፣ ይቕሬታ፣ ኣብዚሐ እንተ ደኣ ኮይነ። የቐንየለይ። ሰላም። ዕድሚኦም ሙሉ ዝሰበኹ ሰባት፣ ኣብዚ ዕድል ሂብካ ጸገም እዩ። እታ ጌጋ። ኣምላኽ ባረክ። ኩላሕና ሓፊልና ሓደ ጋሻ ኣሎ ክንቅበል ኢና። ወንጌል ዝበሃል ጋሻ ኣሎ። ሓቀይ? ወንጌል፣ ክጥዕም ሽም። ዘይረኸብኩ በቲ ዝህበኒ ዓጊበ ኣለኹ። ተመስገን ተመስገን ሕጉስ እየ ብኣምላኸይ ኢልዎ ዘልልበይ ኣምላኸይ ካብ ኮንኩ እንታይ ኣሎ ዘይረኸብኩ በቲ ዝህበኒ ዓጊበ ኣለኹ። ተመስገን ተመስገን። ሃሌሉያ። ውህበት ኩሉ፣ በረኸት ዘበለ ኩሉ ምንጩ ካባኻ እሞ ነመስግነካ ኣለና። እግዚኣብሔር ኣቦየ፣ እዚ ዓብ ዓብ ህያብ ንዓና ንድኹማት ሕድሪ ስለ ዝሃብካ ነመስግን። እግዚኣብሔር ኣቦየ፣ ሎሚ ግና ኩሉ ስለ ዘይንኽእል ንዓኻ ነቲ ከኣሊ ኣሕሊፍና ንህብ ኣለና። ወኣምላኽ ብኩሉ መንገዲ፣ ብኩሉ እግዚኣብሔር ኣምላኽ ጽቡቕ ነገር ነታ ህፃን እዚኣ ክተጽግባ፣ ክትጓስያ፣ ንወለዳ ምስትውዓል ክትህብ፣ ሓለብ ዝበለ ፍቕሪ ኣብኦም ክተቕምጥ፣ ወኣምላኽ በታ ክትከዳ ዘለዋ መንገዲ ኩሉ ከርእይዋ ይጽሊ ኣለኹ ብኢየሱስ ክርስቶስ ስም። ዓቕሚ ሰብ ውሱን እዩ። እግዚኣብሔር ኣምላኽ ከምዚ ዝኣምሰለ ክቡር ነገር ሂብካ ኸዓ ወኣምላኸ ሸለል ትብል ኣምላኽ ኣይኮንካን። ስለዚ እግዚኣብሔር ኣምላኸ እስኻ ኣምላኽ ኣብርሃም ኢኻ እሞ ትረድእ፣ ተሳግር፣ ተንብር። ወእግዚኣብሔር ኣምላኸ ሕጂ ኸ ነዛ ህፃን እዚኣ ንስኻ ክተንብራ፣ ክተኽብራ፣ ወኣምላኽ በረኸት ነዛ ምድሪ እግዚኣብሔር ኣምላኸ ምድሓን ሰማይ ኩሉ ክትቅበል ንጽሊ ኣለና። እግዚኣብሔር ኣቦየ ንወለዳ ወኣምላኽ ፍቕሪ ክትህቦም፣ ምስትውዓል ክትህቦም፣ እግዚኣብሔር ኣምላኸ ምትሕልላይ ክተቕምጥ ኣብኦም፣ ካብኦም ጽቡቕ ነገር እግዚኣብሔር ምንታን ክትወርስ ንስኻ እዚ ኩሉ ትገብረላ ንጽሊ ኣለና። ጎይታ ኣቦየ ተቐባል ሕድሪ ኢኻ፣ ኣይትጠልምን። ንዓኻ ነቲ ከኣሊ ንህብ ኣለና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይባረክ። ብኣምላኸይ ባህ ኢልዎ ዘልበይ ኣምላኸይ ካብ ኮንኩ። ፓስተር እታ ና ፓስተር እታ እያ እያ። እኒ ዓጊበሎ ተመስገን። ኣምላኽ ይባረኽ። ኮፍ ንበል ኩላህና። ብዛዕባ ማእዘር ሰማይ ሚካኤል ኣበለኻ፣ ሚካኤል ንእሽተይ ኣበለኻ ናውፃእ። ብዛዕባ ማእዘር ሰማይ ዝበሃል ደጋጊመ ኣውፅኤ ተዛሪበ ኣለኹ። ግን እቲ ናተይ ትግርኛ ወይ ከዓ ምኽኣል ስለ ዝወሓደ ሕጂ ብዓብዩ ፀዊዕና ኣምፂና ኣለና። ብቐንዱ ማለት እዩ። ሕጂ ክዛረብ እዩ። ዘልካ ለሚካኤል ጥጦ ክብል እዩ ምሳይ፣ ምሳይ ጥጦ ክብል ሚካኤል፣ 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 ናዕዳ ጥጦ ዝወደ፣ ናዕዳ። ተዛረብ። ደሓን ሓዲርኩም። እግዚኣብሔር ኣምላኽ መስገን። ኣብዚኣ ክተውፅእልና ትኽኢልኩም እታ ሎጎ ብድሕሪት ዘለኹም። ማእዘር ሰማይ ትብል ናይ ሚድያ ሚኒስትሪ ንኤርትራ ብምሉኡ ማእኸላይ ምብራቕ፣ ምብራቕ ኣፍሪቃ ዝሽፍን ናይ ሬድዮን ናይ ቲቪ ናብዞም ኣብዚ ምዕራብ ዘሎና ኸዓ ኣብ ኦንላይን ኩላተን ኣብያተ ክርስቲያን ኤርትራ ወንጌላውያን እየን ዝውንንኦ። ኣርባዕተ ሕብረታት ይውንንኦ ማለት እዩ። ኣብ ኤርትራ ዘላ ወንጌላዊት ሕብረት፣ ኣብ ኤውሮጳ ዘላ ናይ ወንጌላውያን ሕብረት፣ ኣብ ኣፍሪቃን ማእከላይ ምብራቕን ዘላ ናይ ወንጌላውያን ሕብረት፣ ኣብ ሰሜን ኣሜሪካ ዘለዋ ናይ ወንጌላውያን ሕብረት እየን ዝውንንኦ። እቲ ዕላምኡ መጀመርታ እቲ ሓደ ሰብ መበገሲ ስታይ ዘበለ ክህብ ከሎ ራእይና ንዓለም እዩ። እታ ቃል እዚኣ እያ እታ ቀዳመይቲ እታ መልእኽቲ። ኣብዚ እቲ ዝድለ ዓይነት ክመጽእ ኣይከኣለን። ብርሃን ካብ ሰማይ መጺኡ ኣብ ኤርትራ ወዲቑ፣ ካብ ኤርትራ ኸዓ ናብ ዓለም ብምሉኡ ክኸይድ ማለት እዩ። ስለዚ እታ ራእይ ንሳ እያ ማለት እዩ። ማእዘር ኢልናዮ ኣሎና እቲ ስሙ። ምናልባሽ ዓዘረ ንብል ኢና፣ እታ ግሲ ዕዝር ንብል ኢና፣ ማዕዘር። ስለዚ ካብ ሰማይ ዝመጸ ብርሃን ናብ ኩሉ ዝኸይድ፣ ናብ ዓለም ብምሉኡ ዝብል እዩ። እሳ እያ እታ ሓሳባ። እዚ ጌርና ኣሎና። ኣብ ቴክሳስ ተመዝጊቡ፣ ኖን ፕሮፊት ኮይኑ ኩሉ እቲ ሕጊ ክግበር ዘለዎ ተወዲኡ ኣሎ። ቦርድ ኣለዎ። ናይዘን ዓንተወይ ዝጠቐስክወን ሕብረታት፣ ካብ ነፍሲ ወከፍ ሕብረት ሰሰለስተ ሰባት ኣባላት ኮይኖም እንታይ ዝገብርዎ። ስለዚ ከዓ ኣብ 15 ቦርድ ኣለዎ ማለት እዩ። ካብኣቶም ወፃኢ ከዓ ኣማኸርቲ ክኢላታት ኣድቫይዘሪ ቦርድ ከዓ ኣለዎ። ኩሉ እቲ ነገር ተወዲኡ ኣሎ። ሓደ ነገር ተሪፉና ኣሎ። ኮንትራት ሳይን ጌርና ክንፍኑ ማለት እዩ። ሕጂ እቲ ወፃኢኡ 385,000 ዶላር ኣብ ዓመት እዩ ክኸውን ማለት እዩ። ኣብ ወርሒ 32,000 እዩ ክኸውን። 24 ሰዓት ኣብ መዓልቲ፣ ሸውዓተ መዓልቲ ኣብ ሰሙን ማለት እቲ ቀትሪ ዝተፈነወ ለይቲ ክፍኖ እዩ። ናይ 12 ዓይነት መልእኽቲ ክህልወና እዩ። በብናይ ፍርቂ ሰዓት ተወሲድናየን 24 ሰግመንት ኣብ መዓልቲ ክንፍኑ ኢና ማለት እዩ። ብትግርኛ፣ ብትግረ፣ ብብሌን ሕጂ ክንጅምር ኢና፣ ክንጅምር ከለና ማለት እዩ። ኩናማ ቀስ ኢሉ ክመጽእ እዩ። እቲ ካልእ ብሄራት ዓረብ ክንቅጽል ኢና፣ እንግሊሽ ክንቅጽል ኢና፣ ስዋሂሊ፣ ኣምሓርኛ፣ ብድሕሪኡ ከከምቲ እግዚኣብሔር ክእለት ዝህበና ማለት እዩ። ስለዚ እዚ እቲ ዓላምኡ ኣብዚ በጺሕና ኣሎና። ዝሓለፈ ኦክቶበር ኣብቲ ናይ ኣኼባ ዝነበረና እቶም ፓስተራት፣ ፓስተር ነቶም ፓስተራት ድኻታት እዮም እዩ ዝብለና። እቶም ሽማግለታትን ፓስተራትን እዚ ምስ መጸ 9,000 ሽዑ ኣዋጺኦም ማለት እዩ። ዝመጽእ ዘሎ ኦክቶበር ቅድሚ ምምጽኡ ምፍናው ክጅመር ኣለዎ ኢሎምና። ኩሉ እቲ ዝግበር ጌርና፣ ወብሳይት ዲዛይን ተገይሩ ኣሎ፣ ላውንች ኣይኮነን፣ ምኽንያቱ መዓስ ከም ዝጅመር ምን ስለ ዘይተፈልጠ ማለት እዩ። ኣብ ማንቸስተር ኦፊስ ተኻሪና ኣለና፣ ኣቑሑት ኤዲት መግበሪ ኩሉ ተገዚኡ ኣሎ። ሓደ ሰብ ካብ ማርች 15 ጀሚርና ኣብ መዓልቲ ሰዓት እናኸፈልና ይሰርሕ ኣሎ ማለት እዩ። ገንዘብ ተረኺብና ንዕኡ ፉል ታይም ክንገብሮ ኢና። እቲ ናይ ቴክኒካል ዓይነት ኩሉ ራን ዝገብር ንሱ ክኸውን እዩ። ኦፊስ ግን ተኻሪና ኣለና። ኢንተርኔት ኩሉ ደሞዝ እውን ክንከፍል ጀሚርና ኣለና ንሓደ ሰብ። ሓደ ሰብ ከዓ ኣብዚ ልክዕ ከምኡ ማለት እዩ። ኣብ ዳላስ እቲ ቀንዲ እቲ ኦፊሱ ክኸውን፣ ንእሽቶ ስቱድዮ ኣብኡ ክህልወና እዩ፣ ኦፊሳት እውን ኣብኡ ክህልወና እዩ ማለት እዩ። ስለዚ ሕጂ ካባኻትኩም ካብ ኣማኑኤል ቤተ ክርስቲያን ንሓቶ ሕቶ ሰለስተ እዩ ማለት እዩ። ሓዝወን ኢኹም። ቀዳማይ፣ 32 ማሕበራት ተሃልየናና እሞ ንወርሒ 1,000 ተውፅኤን ተዓጽዩ ማለት እዩ። 1,000 ንዓኻትኩም ማለት ከዓ ካባኻትኩም 20 ሰብ ንወርሒ እንተ ደኣ 50 ዶላር ዝህቡ ረኺብና፣ እታ ብናትኩም ሸነኽ ተዓጽያ ማለት እዩ። ወይ ከዓ 40 ሰብ ንወርሒ 25 ዶላር ዝህቡ ተረኺብና፣ ተዓጽያ ማለት እዩ። እዚኣ ዘይትኽእሉ ተኾንኩም ከዓ 80 ሰብ 18 ዶላር እንተ ደኣ ዝኸፍሉ ተረኺብኩም፣ ተሸፊኑ ማለት እዩ። 32 ቸርችታት ኣለዋና ኢልና ድሕሪ ሓሲብናዮ ማለት እዩ። ስለዚ እዚ ኢና ንስታይ ንገብር ዘለና፣ እታ ሓንቲ ካባኻትኩም ንደልያ እዚኣ እያ ማለት እዩ። እዚኣተን ገሊአን ቸርችታት ካብ ኖቨምበር ከውፅኣ ጀሚረን ኣለዋ ማለት እዩ። ስለዚ ንስኻትኩም እተን ገሊአን ካብ ኖቨምበር ክንደይ ወርሒ ቀዲመን ኣውፅኤን ኣለዋ ማለት እዩ ፓስተር? ኖቨምበር፣ ዲሰምበር ሕሰብዎ። ስለዚ ናይ ክንድኡ ወርሒ እተን ገሊአን ቀልጢፈን ስጉምቲ ወሲደን ከውፅኣ ጀሚረን፣ ካብቶም ድሕሪት ተሪፎም ዘለዉ ኣብያተ ክርስቲያናት ሓንቲ ኢኹም ንስኻትኩም ማለት እዩ። ገንዘብ ካባኻትኩም ናብኡ ክመጽእ ኣይጀመረን ኣሎ ሓደ። ካልኣይ፣ እቲ ካባኻትኩም ንደልዮ ነዚኣ እንተ ደኣ ክትግበር ኮይና ሕጂ ናይ ገንዘብ ዘዋጽኡ ዓይነት ኮሚቴ ትህልወኩም። ሲምፕል ፕለጅ ዝገብሩ ሊስት ይግበር፣ ወይ ካብታ ባንከይ ቀጥታ ወርሓዊት ናብኡ ክኸይድ እደሊ እየ። ኖን ፕሮፊት ስለ ዝኾነ ታክስ ዲዳክተብል ረሲት ክንጽሕፈልኩም ኢና ኣብቲ መወዳእታ ናይቲ ታክስ ዝኽፈለሉ ግዜ። ብቸርችኹም ገርኩም እንተ ደኣ እታ ቸርች ከምኡ ትገብረልኩም ኮይና ድማ ብኸምኡ ክኸውን ይኽእል እዩ ማለት እዩ። ቀጥታ ናብኡ እንተ ደኣ ክትሰድዎ ትደልዩ ኮንኩም፣ ብዝኾነ ይኹን ብርክት ብዝበለ፣ ኣነስ ኣብቲ ልበይ ከም ዝሎ፣ ንእስራኤላውያን ካብ ባቢሎን ምስ ተመልሱሲ፣ ንእስራኤል ሰናይ ዝሓስበሎም ሓደ ሰብኣይ መጸ እዩ ተባሂሉ። ሓደ ሰብኣይ፣ ሲምፕሊ ነሄምያ ማለት እዩ። ስለዚ ሓደ ሰብ እውን ዓቢ ዲፈረንስ ክገብር ይኽእል እዩ። ኣነ ክሽፍኖ እኽእል እየ ነዚ ክብለና እውን ሓደ ሰብ ይኽእል እዩ። ስለዚ ብርክት ዝበለ ክንከፍል ንኽእል እንተኾይንና፣ እቲ ናይ ትግረ፣ እቲ ናይ ብሌን፣ እቲ ናይ ኩናማ፣ እቲ ናይ ካልኦት እውን ቀልጢፍና ክንገብሮ ኢና። ብፍላይ ከኣ ክኢላታት ንዕኡ ዘንቀሳቐስዎ ሰባት ድማ ክንቆጽር ንኽእል ኢና ማለት እዩ። ሙሉእ ግዜኦም ንዕኡ ዝሰርሑ። ስለዚ እተን ገንዘብ ክወጻ፣ ካብዚኣ ከይወጻእኹም ከለኹም ክተውጽኡ እንተ ደኣ 20 ሰብ እንተ ደኣ ተረኺቦም 50 ዶላር ክነብል ኢና፣ መልእኽተይ ኣብጺሐ ማለት እዩ። ወይ 40 ሰብ 25 ዶላር መልእኽተይ ኣብጺሐ ማለት እዩ። ወይ 80 18 ዶላር መልእኽተይ በጺሓ ማለት እዩ። ኣትሊስት ንዓመት ፕለጅ ገርኩም ኣለኹም። ኣብ ላይን ኣሎ። ሕጂ ነቶም ዝምልከቶም ከይድና ሳይን ግበሩ ኣሎና፣ ገንዘብ መጽእ ኣሎ ክንብሎም ኢና። ኣብ ውሽጢ ወርሒ ሳይን ገርና ኣሎና ኢልና ከነፍልጠኩም ኢና፣ እተን ገንዘብ ተመጽኤን ማለት እዩ። ብውሕዱ ናይ ሰለስተ ወርሒ ዘኽፍል ኣብቲ ባንክ ተዘይሃልዩና ግን ክንፍርም ኣይንኽእልን ኢና። ምኽንያቱ ፈሪምናስ መሊስና ጠጠው ክንብል ስለ ዝኾንና ማለት እዩ። ሓንቲ ንሳ እያ እታ መልእኽቲ። ካልኣይ፣ ኮንተንት እዩ መልእኽቲ። ናይ ሽዱሽተ ወርሒ ዝኣክል መልእኽቲ ኣብቲ ባንክ ክህሉ ኣለዎ ብሉና ማለት እዩ። ስብከት ክኸውን ይኽእል እዩ፣ ትምህርቲ ክኸውን ይኽእል እዩ፣ ኣብዚ ቸርች እዚ ዝበል ኣብ ስቱድዮ ዓይነት ንበይኑ ዝተቐድሐ ኢንተርቪው ክኸውን ይኽእል እዩ። ናይ ሓዳር ዝምልከት ክኸውን ይኽእል እዩ፣ ናይ ቆልዑት ዝምልከት ክኸውን ይኽእል እዩ፣ ናይ ክርስትያን ቫልዩ ሪፍሌክት ዝገብር ዝኾነ ይኹን ጽቡቕ ንሕብረተሰብ ዝሃንጽ ክኸውን ይኽእል እዩ። ስለዚ እቲ ኮንተንት የድልየና ማለት እዩ። ብውሕዱ ነናይ 27 ደቂቕ ኤዲት ተገይሩ፣ ኤዲት መግበሪ ኩሉ እቲ መምርሒ ተዋሂብኩም ኣሎ። ድሮፕ ቦክስ ኣለና። ኣብታ ድሮፕ ቦክስ ድሮፕ ይገብሮ። እቲ ኣብ ማንቸስተር ዘሎ ሰብ ናብቲ ሳተላይት ኣብቲ ላይን ከተሓሕዞ እዩ። ስለዚ ሬዲ ክኸውን ክፍኖ ክጅምር ማለት እዩ። ስለዚ እታ ካልኣይቲ ንሳ እያ። እቶም ኤዲት ዝገብሩ ዓይነት እቲ ኣብ ማንቸስተር ዘሎ ገለ እንተ ደኣ ደልዩ ናባታቶም ብኢሜይል ዲ ብቴክስት ዲ ኮንታክት ይገብሮም፣ ቀጥታ ምስኣቶም ስታይ የብሉ። ሳልሳይ ካባኻትኩም ትድለ ናይ ዝምህሩ ዓይነት ኮሚቴ ኮይኑ ስብከት ድዩ፣ ድራማ ድዩ፣ ሙቪ ድዩ፣ ትምህርቲ ድዩ፣ ኢንተርቪው ድዩ፣ እናተቐድሐ ናይ ፍርቂ ሰዓት ሬዲ እናተገብረ ኣብኡ ድሮፕ ይግበር። እቶም ዘመሓድሩ ሽዑ ኣበየናይ ግዜ ትምህርቲ፣ ኣበየናይ ግዜ ወርሽፕ፣ ኣበየናይ ግዜ ኢንተርቪው፣ ኣበየናይ ግዜ ከምዚ እቲ ክገብርዎ እዮም። እታ መልእኽተይ ንሳ እያ ማለት እዩ። መልእኽተይ ኣብፂሐ እንተልየ ንጹር ድዩ እቲ መልእኽቲ? ተረዲእኩም ኣሎ? እግዚኣብሔር ኣምላኽ መስገን። እግዚኣብሔር ባርኽኩም። ዶክተር ርስቶም፣ ንስኻትኩም ድማ ከምኡ ማለት እዩ። ስለዚ እቲ ገንዘብ ዝግበር እውን ግበሩ፣ መልእኽቲ ዝግበር ተደኣ ሃሊኩም ከዓ ሬዲ ግበሩ ኢኹም። ከመይ ገርኩም ናብቲ ድሮፕ ቦክስ ከም ትሰድዎ ክንነግር ኢና። እግዚኣብሔር ይባርኽኩም። Thank you. እግዚኣብሔር ኣምላኽ ባርክ። ጽናሕ። ሚኪ ወድና እዩ፣ ሓውና፣ ሶሪ። ሓውና? ወድና፣ እወ። እዩ። ተሓጋገዝቲ ክንውስኸሉ ኢና። ንግዚኡ ግና ንሱ እዩ እቲ ፎርም ዘብል ዘሎ። ምልእ ምልእ ኣቢልና ንስኹም ኢኹም ድሕሪ ኩሉ ዘለኹም ተባሂልና ኣለና። ዘሕፍር እዩ ብሓቂ። ክንደይ ቅያ ትሰርሑ ህዝቢ ሲ ኣምላኽ ባርኩም። በዚኣ ንሕና ድሕራት ክንበሃል ሲ ኣይጥብቑን። ሰሚዕኩም ኣለኹም ዘረባ ኣይኮነን? ያ፣ ያ። ግን ኣጆኹም ኣይኮናን ከዓ፣ ስእሉ እዩ ዘብለና ዘሎ እምበር ኣይኮናን ከዓ፣ ደሓይና። ኣምላኽ ባርክ። ስለዚ ንምኪ ኢኹም ታሽሙ ትገብሩ። ጎይታ ይባርኩም። ሓውና ፓስተር ሰሎሞን ከዓ ከገልግለና ኢሎም መዓልቲ። ስለዚ ንዓ ፓስተር ናብዚ ምጻእ። ብክንደይ ልማኖ እዩ ነዛ መድረኽ ተቐቢሉ ዘሎ። ስለዚ እግዚኣብሔር ይመስገን። ከመይ ዝመሰሉ ዘገልገሉና ንዘመናት ኣብ ማእከልና ኣለዉ። ንሶም እንተዘገልግሉ ክንደይ ደስ ምበለኒ። ብዙሓት ዘፍቅሮም፣ ኣዝየ ዝፈትዎም፣ ዝናፍቖም፣ ንነዊሕ ግዜ ከይርኤኽዎም ዝነበርኩ፣ ሕጂ ግና ክርእዮም ክኢለ ኣለኹ። እግዚኣብሔር ተመስገነ ይኹን። እንቋዕ ርኤኹም፣ እንቋዕ ክርእየኩም ኣኽኣለኒ። ስም እግዚኣብሔር ተባረኸ ይኹን። እንቋዕ ድማ ብደሓን መጻኹም ነፍሲ ወከፍኩም። እግዚኣብሔር ዝተመስገነ ይኹን። ገሌኹም ቅድሚ 30 ዓመት እየ ዝፈልጠኩም። ገሌኹም ቅድሚኡ ዓመታት መማህራነይ ነይርኩም። ክተገልግሉ ከለኹም ኣነ ተለዊጠ። በቲ ተገልግልሉ ዘመን ብገለ ምኽንያት ብገለ ነገር ገይሩ እግዚኣብሔር ዝዛረበካ፣ ክዛረበካ ከሎ ግን ብኻልእ ማልእ ገይሩ ኣይዛረበካን እዩ። ብቓል ኣምላኽ ገይሩ ይዛረበካ። እቲ ቃል ኣምላኽ ከዓ ለዊጥኒ። ሕጂ ኣብ ማእከልኩም፣ ኣብ ማእከል ዝደሓኑ፣ ኣብ ማእከል ድሑናት፣ ኣብ ማእከል ክርስትያናት፣ ኣብ ማእከል ኣመንቲ፣ ኣብ ማእከል ህያዋን፣ ኣብ ማእከል ቅዱሳን ስለ ዘለኹ ንእግዚኣብሔር ኣምላኸይ እናኣመስገንኩ፣ ቅዱሳን ደሓን ዶ ቀኒኹም? ከመይ ኢልኩም ኣለኹም? ስም እግዚኣብሔር ተመስገነ ይኹን። ኣብ ማእከል ቅዱሳን ምርካብ፣ ምስቶም ቅዱሳን ምህላው፣ ግደ ካባታቶም ክትረክብ ብእግዚኣብሔር ግደ ምርካብ ካብዚ ዝበልጽ ነገር የለን። ስቕ ኢሎም እንተ ዝቕጽልዋ እታ ኣገልግሎቶም፣ እታ ስብከት ዝነበረት፣ እታ በብዝነበረታ እንተ ትቕጽል ክንደይ ደስ ምበለኒ፣ ተትውዳእ፣ ተትቕጽል እናበልኩ ይሓስብ ነይረ። ግን ፓስተር ገብረ መድህን ከኣ ከምታ ዝደለያ እዩ ዝገብር፣ ከምታ ዝደለያ ገይርዋ ኣላ። ጥዑም ዘማሪ፣ ጥዑማት ዘመርቲ፣ ናይ ብሓቂ ድምፃውያን፣ ጥራሕ ዘይኮንኩም ድማ ንኣምላኽ ክተገልግሉሲ ልብኹም ዝሃብኩም ኣገልገልቲ ስለ ዘለኹምና እግዚኣብሔር ኣመስግኖ። ንእግዚኣብሔር ዘገልግሉ ሰባት፣ ንእግዚኣብሔር ማለቶም ኮይኑ ዝውድሱ፣ ንኣምላኽ ክብሪ ዝህቡ ሰባት ክርኢ ከለኹ ጸቢቐ እየ ዝሕጎስ። ባህ እዩ ዝብለኒ። ስለዚ እንኳዕ ሃለኹምልና። እግዚኣብሔር ይመስገን። ዝቕጽል ከም ምዃኑ እቲ ወንጌል ከኣ ኣረኣየካ። ዝቕጽል፣ ዝቕጽል እዩ። እግዚኣብሔር ዝተመስገነ ይኹን። ገሊኦም ምሳና ጀሚሮም፣ ገሊኦም ቅድሜና ጀሚሮም፣ ገሊኦም ኣለዉ፣ ገሊኦም ሓሊፎም፣ ገሊኦም ድማ ተበጊሶም ኣለዉ። ክሓልፉ ነፍሲ ወከፍና ኸኣ ክንከይድ ኢና። ነዚ ነገር እዚ ምድላውናን ዘይምድላውናን ግን ኣገዳሲ እዩ። ስለዚ ገለ ሕቶ ክሓትት እሞ፣ ደሓር ናብቲ ዝሓሰብክዎ መልእኽቲ ገጸ ክኸይድ እየ። ምናልባት፣ ምናልባት በዚ ግዜ እዚ፣ እዚ ትብልዎ ዘለኹም ነገር ኣይርድኣንን እዩ። እዚ ጉባኤ ከመይ ከም ምዃኑ ኣይፈልጦን እየ። ከምዚ ተኻፊለ ኣይፈልጥን፣ እንተ ተኻፈልኩ እውን ኣብቲ ልበይ ገለ እትው ኣይበለንን፣ ከምኡ ኢሉኒ ኣይፈልጥን እዩ። ስለዚ ብዛዕባ እቲ ትብልዎ ተረዲኡኒ ኣይፈልጥን እዩ። ብዛዕባ ምድሓን ዝበሃል፣ ብዛዕባ ዘለኣለም ህይወት ዝበሃል፣ ብዛዕባ መንግስተ ሰማያት ዝበሃል እኳ ገለ ፍልጠት እንተሃለወኒ ግን ናይ ብሓቂ ርትዒ ዘለዎ ፍልጠት ግን የብለይን። ስለዚ ኣነ ኣይተረድኣንን። ክርድኣኒ ኸኣ ሎሚ እደሊ እየ ዝብል ይኣክል እዩ። ካልእ ኩሉ ተተረፈ ብዛዕባኡ ጥራሕ ተዛሪብና ክንከይድ። ስለዚ ዘይደሓነ ሰብ፣ ጎይታ ዘይተቐበለ ሰብ እንተሎ፣ መታን ንሱ መንግስቲ ኣምላኽ ክኣቱ ምስዞም ቅዱሳን፣ ምስዞም ናይ ኣምላኽ ሰባት፣ ምስዞም ህያዋን ህያው ኮይኑ መታን ክነብር ከይተርፍ፣ ናብ ዘለኣለም ስቓይ መታን ከይከይድ፣ ናብ ገሃነም እሳት መታን ከይኣቱ፣ ንዘለኣለም ነቲ መድሓኒኡ ተቐቢሉ ንክርስቶስ የሱስ ኣሚኑስ ህይወት ዘለኣለም መታን ክረክብ። ብምእማን ብየሱስ ክርስቶስ ስለ ዝኾነ እቲ ምድሓን፣ እቲ ህይወት ዘለኣለም ዝርከብ ንክርስቶስ ብምቕባል ስለ ዝኾነ፣ ስለዚ ከምኡ መታን ክረክብሲ ገለ ዘይደሓነ ሰብ እንተሎ ኢዱ ከርእየኒ እሞ፣ ደሓር ብዛዕባኡ ጥራሕ ዝምልከት ጥዑም መልእኽቲ፣ ሓቀኛ መልእኽቲ፣ ህያው ዝገብሮ፣ ምስቶም ህዝቢ ኣምላኽ ዘንብሮ ተዘራሪብና እንተወዳእና፣ ኩሎም ቅዱሳን ድማ ይሕጎሱ። ኣሎ ዶ? ገለ፣ ገለ ኣሎ ዶ? ምናልባት። ኩላ ምድረ ቅዱሳን እያ እዚኣ። እግዚኣብሔር ተመስገነ ይኹን። እግዚኣብሔር ተባረኸ ይኹን። ጅምር ከብላ እሞ ናብቲ ሓሳባተይ ክኸይድ እየ። እቲ ምድሓን ዝበሃል ምናልባት ኣጸቢቑ እኳ ኣይተረድኣንን፣ ግና ከመይ ከም ምዃናስ ክፈልጣ እደሊ እየ ንዝብል ምድሓን ብክርስቶስ የሱስ በቲ ኣብቲ መስቀል ዝፈጸሞ ዕዮ ብኡ ዘምጽኣልና በረኸት፣ ዝተፈላለየ በረኸታት ማለት ብዛዕባ ዝሓለፈ ሓጢኣትና ሕድገት፣ ብዛዕባ ሕጂ ዘሎ ካብ ሓይሊ ሓጢኣት ነጻ ምዃን ሓራ ምግባር፣ ብዛዕባ ዝመጽእ ሓጢኣትን ውድቀትን ሳዕቤኑን ድማ ካብኡ ምሕላው እያ እታ ምድሓን ትበሃል። ስለዚ ብክልተ ሸነኽ ዝፍጸም ከኣ እዩ። እታ ሓንቲ ብኣና እያ ትፍጸም፣ እታ ሓንቲ ድማ ባዕሉ ጎይታ ዝገብራ እያ። እታ ጎይታ ዝገብራ እፈልጣ እዩ፣ ከመይ ገይሩ ከም ዝገብራ እፈልጣ እዩ። እታ ንሕና ንገብራ ግን ክንገብራ ይግብኣና እዩ። ማለት ንየሱስ ክርስቶስ ንምፍላጥ መንነትና ክንፈልጥ ይግብኣና። ኣነ ሓጥእ ምዃነይ ክፈልጥ ኣሎኒ። ሓጢኣተኛ እንተዘይኮይነ ናብቲ ሓጢኣት ክሓድግ ዝኽእል ስለ ዘይመጽእ፣ ስለዚ ሓጢኣቱ ክኣምን ይግብኦ እዩ። ሓጢኣቱ እንተ ደኣ ተረዲእዎ ሰብ ክንሳሕ እዩ። ስለዚ ቀዳመይቲ ንስሓ እያ። ማለት ሰብ ካብ ሓጢኣቱ ክምለስ ኣለዎ። እንተ ደኣ ሰብ ካብ ሓጢኣቱ ተመሊሱ፣ ኣበይ ገጹ እሞ ክምለስ? ናብ እምነት እዩ ዝምለስ። ናብቲ ንሓጢኣቱ ዝሓድግ ናብ የሱስ ክርስቶስ እዩ ዝምለስ። ናብቲ ኣብ መስቀል እተሰቕለ መድሓኒና የሱስ ክርስቶስ ንኹሉ ዕዳና ግፍፍ ኣቢሉ ኣርሒቑ ድማ ህያዋን ክንገብረና ዝወድኣልና የሱስ ክርስቶስ ናብኡ ይመጽእ። ስለዚ ብየሱስ ክርስቶስ ይኣምን። ስለዚ ናብ ኣምላኽ መጺኡ፣ ናብ የሱስ ክርስቶስ መጺኡ፣ ናብ እምነት መጺኡ፣ ኣማኒ ተባሂሉ ዝጽዋዕ ሰብ ይኸውን። እሞ ናብ ኣምላኽ ከኣ ይውከል። እታ ሳልሰይቲ ንሕና እንገብራ ኸኣ፣ ጎይታ ኩሉ ከምዚ ገርና ምስ ሃብናዮ፣ ጠባይና ዘበለ ኩሉ ይልወጥ። ኣረኣእያኻ ኩሉ ከምኡ ዝገብር እዩ ባዕሉ። እንተ ደኣ ንየሱስ ክርስቶስ ህይወትካ ሂብካዮስ ባዕሉ እቲ ነገር ቅይር ዘብል እዩ። ጠባይካ ዘለውጥ፣ ኣካይዳኻ ዘለውጥ፣ ኣነባብራኻ ዘለውጥ፣ ኣነባብራ ዓለም ኣይትነብርን፣ ኣካይዳ ዓለም ኣይትነብርን። ከምቶም ካልኦት ኣብ ደገ ዘለዉ፣ ከምቶም ዘይኣመንቲ፣ ከምቶም ክርስትያናት ዘይኮኑ፣ ከምቶም ዘይደሓኑ፣ ከምቶም ንየሱስ ክርስቶስ ዘይፈልጥዎ ብሓጢኣት ክመላለስ ኣይደልን። ይጸልኦ ደኣ ንሓጢኣት፣ ይፍንፍኖ ደኣ ንሓጢኣት። ገጽ የሱስ ክርስቶስ ኣብ ልቡ ይሰኣል፣ ኣብ ውሽጡ ይረኣዮ። ሓጥእ ነይረ፣ ካብ ሓጢኣተ ድማ ነጻ ወጽየ። ስለዚ ነቲ ንሓጢኣተይ ዝገደፈለይ ጎይታ ኣብ ቅድሚኡ ኮይነ ከመይ ገይረ ክብድል፣ ከመይ ገይረ እሞ ነቲ ክቡር ስሙስ ከርክሶ? ስለዚ ብንጽህና ክመላለስ እየ ኢሉ ጠባዩ ፈጺሙ ተለዊጡ ክርስትያን ዝብል ክርስትያን መሲሉ ንክርስቶስ እናመሰለ ንክነብር ይውስን። ልክዕ በታ እተነስሓላ እዋን፣ በታ ህይወቱ ንዕኡ ዝሃበላ ግዜ ኸኣ እግዚኣብሔር ድማ ዳግም ልደት ይህቦ፣ ሓድሽ ፍጥረት ይገብሮ፣ ሓድሽ ህይወት ይህቦ፣ ካልእ ነገር ይኸውን፣ ዘይነበሮ ነገር ይጅምረሉ። እግዚኣብሔር ከኣ ይቕበሎ። እግዚኣብሔር ተቐቢልዎ። ብኻልእ ኣዘራርባ እንታይ ኢልና ንሰምዮ ኢና? ጸዲቑ ንብል፣ ጽድቂ ይህበካ ንብል። ኣምላኽ ተቐቢሉ እኳ ነቲ ምምላስካ፣ ንኹሉ ሓጢኣትካ ከም ዝሓደገልካ ፈሊጥካ ዝኣመንካዮ፣ ልብኻ ንዝሃብካዮስ ተቐቢሉ እኳስ ጽድቁ ይህበካ፣ ናቱ ጽድቂ ትወርስ። እዚኣ እያ እታ ጸዲቑ። ጽድቂ እንታይ እዩ? ምጽዳቕ ኢልና እንህባ ቃላት እንተ ኣድልዩና እዚኣ እያ። ስለዚ እዚ ሰብ እዚ ሓድሽ ፍጥረት ዝኾነ፣ ውሉድ ኣምላኽ ዝኾነ፣ መሰል ውልድነት ዝረኸበ ወዲ ኣምላኽ፣ ምስዞም ቅዱሳን መዋርስቶም ዝኸውን፣ እኳ ሓሊፉ መዋርስቲ የሱስ ክርስቶስ ዝኸውን፣ ንእግዚኣብሔር ወራሲ ዝኸውን፣ ምስ እግዚኣብሔር ኣቦ፣ ወዲ፣ መንፈስ ቅዱስ ክነብር ዕድል ዝረኸበ ሰብ ውሉድ ኣምላኽ እዩ። ስለዚ እዚ ምናልባት ዘይበርሃሉ ሰብ እንተሎ ቁሩብ መታን ክረኣዮ ኢለ እየ። ምናልባሽ እንተ ደኣ ከምኡ ኔርካ ኮይንካ፣ ሕጂ ግዜ ኣለካ ንክርስቶስ የሱስ ክትቅበል። ሕጂ እዋን ኣለካ። እዛ ሰዓት እዚኣ ኣላትካ። ኣነ ካብዛ ግዜኣ ክውስን እኽእል እየ ኢልካ ወስን እሞ፣ የሱስ ክርስቶስ ከኣ፣ ኣነ ድማ ካብዛ ግዜ እዚኣ፣ ካብዛ ዝወሰንካላ፣ ውሉድ ከም ምዃንካ፣ መዋርስተይ ከም ምዃንካ፣ ኣነ ኸኣ ይሓትም ኣለኹ ኢሉ ድማ ብደሙ ሕትም ከብላ እዩ። እግዚኣብሔር ከኣ ካብ ሕጂ ንደሓር ውሉደይ ኢኻ ክብለካ እዩ። ውሉድ ኣምላኽ ኮንካ ንምንባር ግደ ይርከብ። እዚ ኩሉ ግዜ ክብሎ ዝደሊ፣ ዋና መልእኽተይ ክኸውን ዝደሊ፣ ዋና መገደይ ድማ ብኡ ክሓልፍ ዝደልዮ መልእኽቲ ስለ ዝኾነ ካብዚ ክርሕቕ ኣይደልን እየ። ምኽንያቱ ካልኦት ኩሎም ቅዱሳን እንተተነግረሎም ናብኡ ጥራሕ እዮም ዝኸዱ፣ ናብኡ ጥራሕ እዮም ክሰምዕዎ ዝነብሩ። ሓንሳ ሓንሳእ ነቲ ጥዑም መልእኽትስ ጥዑም ሙዚቃ ጌርና ጥራሕ እውን ክንወስዶ ንኽእል ኢና። ግና ሰብ ከይደሓነ መንግስቲ ኣምላኽ ስለ ዘይኣቱ፣ ንኽድሕን ድማ ሓላፍነት ንሕና ስለ ዘለና ክንነግር፣ ንኽድሕን ሰብ ከኣ ክንነግር ፍቓደኛታት ክንከውን ድማ ኣሎና። እግዚኣብሔር ይመስገን። ናብቲ መገደይ ዝጀመርክዎ ዘይኮነስ ናብቲ ዋና ዕላማይ ትንክፍ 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 ጥራሕ ከብላ እየ። ነታ ዘላትኒ ግዜ ሓፍ ኮፍ እንድሕር ኢልካ ክርድኣኒ እዩ፣ ውርድ ክብል እየ። እግዚኣብሔር ይመስገን። ናብ ምዕራፍ 15 ዘፍጥረት ገጸ ከንብብ እየ። ኣብ ገለ ክፍሊ ነዚ መልእኽቲ እዚ ኣቕሪበዮ ኣለኹ፣ ግን ሕጂ ብተፈልየ መልክዕ እኳ ከቕርቦ እንተደልየኹ ወይ ከዓ እንተኾነ ትንክፍ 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 ኣቢለ ጥራሕ ገለ ከርእየኩም ዝደልየኽዎ ሓሳብ ኣሎ። ምዕራፍ 15 ከንብብ እየ መታን ክቕልጥፍ። ዘፍጥረት ምዕራፍ 15 ክሳብ ቁጽሪ 6 ዘሎ ከንብብ እየ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብራም መጸ። ኣብራም ኣይትፍራህ፣ ዋልታኻ ኣነ፣ ዓስብኻ ኣዝዩ ክበዝሕ እዩ። ኣብራም ከኣ፣ ወእግዚኣብሔር ጎይታይ፣ ኣነ ውሉድ ዘይብለይ ይኸይድ ኣለኹ። ወራስ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትህበኒ ኢኻ? በለ። ኣብራም ከኣ፣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዔኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ንግዳም ኣውፂኡ ድማ ንሰማይ ጠምት፣ ምቑፃሮም እትኽእል እንተኾይንካ ከዋኽብቲ ቁፀር፣ ዘርእኻ እውን ከምኡ ክኸውን እዩ በሎ። ቁፅሪ 6፣ ኣብርሃም ከዓ ብእግዚኣብሔር ኣመነ፣ ንሱ ድማ ንፅድቂ ቆፀረሉ ኢሉ ይዛረብ። ካብ ፅድቂ ዝበለ እሞ እንታይ ክንዘራረብ ኢና? ካብ ምፅዳቕ ዝበለሲ እንታይ ዝጥዕም ነገር ኣሎ? ስለዚ ብዛዕባኡ ክንዘራረብ እዩ ዘድለ ዘሎ። ምዕራፍ 15 ቅድሚ ምጅማሩ ልዕል ኢልካ ክጅመር እንተዝከኣል ኣዝዩ ምፀበቐ ነይሩ፣ ኣዝዩ ምጣዕመ ነይሩ። ምክንያቱ ብዛዕባ ናይ ኣብርሃም ታሪኽ ካብ ምዕራፍ 11 እዩ ዝጅምር። ካብ ምዕራፍ 11 ጀሚሩ እናቐፀለ ክሳብ ምዕራፍ 25 ቁፅሪ 8 ኣቢሉ ከዓ ይበፅሕ። እዚ ነዊሕ ዘመናት ዘኸይድ ይመስል፣ ነዊሕ ትምህርቲ ዘለዎ ድማ ይመስል። ካብ 11 ጀሚሩ ክሳብ 25፣ ቀፂሉ እውን ኣብርሃም እናተባህለ ክሳብ ሕጂ እውን ኣብርሃም እናበልና እንዛረብ ሰባት ኢና። ፅቡቅ ጌርካ ንምፍላጡ ከመይ ኢልካ ከምኡ ትብል ኣለኻ ዝብል ሓሳብ፣ ከመይ ኢልካ ደኣ ካብ ምዕራፍ 11 ይጅምር፣ ምዕራፍ 12 ዘይኮነት እንታ ድምቕቲ ሓሳቡ ንብል እንተኮይንና፣ ግብሪ ሃዋርያት ምዕራፍ 7 እንተዳርኢናያ ካብ 1 ክሳብ 7 ፅቡቅ ገይሩ ይገልፀልና እዩ። ዋላ መታን ክጥዕመና ንዓ ኣንብብ ክነብላ፣ ገሌኻትኩም ፅቡቅ ኣረኣእያ መታን ሃልየኩም ክትከዱ፣ ነቲ ቃል ኣምላኽ ከዓ ከምቲ ቃል ኣምላኽ ጌርና ምውሳድ መታን ክከኣለና፣ ምዕራፍ 7 ግብሪ ሃዋርያት ክነንብብ ኢና። ዋላ ካብ ቁፅሪ 2 ጥራሕ እንተበልኳ ድሓን። ኣቱም ኣሕዋትናን ኣቦታትናን ስምዑ። ኣቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶታምያ ከሎ ኣምላኽ ክብሪ ተራእዮ እሞ፣ ካብ ምድርኻን ካብ ኣዝማድካን ውፃእ፣ ናብታ ኣነ ዘርእየካ ምድሪ ንዓ በሎ። ሽዑ ካብ ምድሪ ከለዳውያን ወፂኡ ናብ ካራን ተቐመጠ። ኣቦኡ ምስ ሞተ ኸዓ ኣምላኽ ካብኡ ናብዚ ሕጂ ዘለኹምዎ ምድሪ ኣግዓዞ። ኣብኡ ድማ መርገፂ እግሪ ዚኣክል እኳ ርስቲ ኣይሃቦን። ውሉድ ዘይብሉ ክነሱስ፣ እቲ ምድሪ ንእኡን ብድሕሪኡ እውን ንዘርኡን ከም ዘረስትዮ ኣተስፈዎ። ኣምላኽ ድማ ከምዚ ኢሉ ተዛረበ፣ ዘርእኻ ኣብ ካልእ ምድሪ ስደተኛ ክኸውን እዩ፣ ክገዝእዎ 400 ዓመት እውን ከጽብብሉ እዮም። እቶም ዝገዝእዎ ህዝቢ ኸዓ ኣነ ክፈርዶም እየ፣ ነቶም ዝገዝእዎ ህዝቢ ኸዓ ኣነ ክፈርዶም እየ በለ ኣምላኽ። ድሕሪ እዚ ካብኡ ክወፁ እሞ ኣብዛ ስፍራ እዚኣ ከገልግሉኒ እዮም ኢሉ ኣብ ግብሪ ሃዋርያት ሓቢሩልና ኣሎ፣ ኣርእዩና ኣሎ፣ ግልጽ ኣቢሉልና ኣሎ። ካብ ምዕራፍ 11 ወይ ድማ ቅድሚኡ ዝመስል ከም ዝነበረ እቲ ኣካይዳ ናይ ኣብርሃም። ስለዚ ካብ ምዕራፍ 11 ጀሚርካ 12፣ 13፣ 14 እናሪአኻዮ ክትከይድ ከለኻ እናደመቐ እናበርሀ እናበርሀ እዩ ዝኸይድ። ኣብ ምዕራፍ 12 ካብዛ ዓለም እዚኣ ክፍለ እሞ ክባርኾ ተስፋ ካብ ኣምላኽ ተቐበለ። ኣብ ምዕራፍ 12 ቁፅሪ 4 ክሳብ 9 ዘላ ክንርኢ ከለና ኣብርሃም ከዓ ከምቲ ኣምላኽ ዝበሎ ገበረ ኢሉ ይዛረብ። ምዕራፍ 13 ብዛዕባ ምስ ሎጥ ዘሎ ጉዳያት እዩ ዝገልጽ። ምዕራፍ 14 ድማ ኣርባዕተ ነገስታት ምብራቕ ስዒሩ ነቲ ብኣታቶም ተማሪኹ ዝነበረ ከም ወዲ ገይሩ ዘዕበዮ ሎጥ ንጉስ ሶዶም ማሪኽዎ፣ እንታይ ዝበሃል፣ ተማሪኹ ኸይዱ ንዝነበረ ነቶም ኣርባዕተ ነገስታት ስዒሩ ኣምሊስዎስ፣ ሽዑ ንጉስ ሶዶም እቲ ዝገበሮ ተግባርን ዓወትን ነቶም ጸላእቱ ከም ዝሰዓረሉን ምስ ፈለጠ ህያብ ሒዙ ናብ ኣብራም መጺኡ። ገጸ በረኸት ዶ ክንብሎ ወይ ህያብ ዶ ክንብሎ፣ ክቡር ነገር ባህ ስለ ዝበሎስ ህያብ ሒዙ መጺኡ። ኣብራም ግና ኣይተቐበሎን። ህያብ ናይቲ ንጉስ ኣይተቐበለን። ልክዕ ቁጽሪ 18 እንተሪኤና ግን ፍሉይ ሰብ ወይ ድማ ሓደ ፍሉይ ነገር ተገሊጹ ኣሎ። መልከ ጼዴቅ ዝበሃል ንጉስ ሳሌም ካህን ልዑል ኣምላኽ ተቐቢሉ ንኣብራም ባሪኽዎ። ምግቢ ኸኣ ኣምጺኡሉ። ኣብራም ከኣ ካብኡ ካብ ኩሉ ጥሪቱ ዕሽር ዘበለ ከም ዝሃቦ ዝብል ታሪኽ ምስ ኣንበብካዩ። ኣብዚ ምዕራፍ 15 ድሕሪ እዚ ነገር እዚ ድማ ኣብራም ኢሉ ዝቕጽል። ምዕራፍ 11 ካልእ ክብል ጸኒሑ፣ ምዕራፍ 12 ካልእ ክብል ጸኒሑ፣ ምዕራፍ 13 ዝኽሪ ትንክፍ ትንክፍ ደበልናዮ ክብል ምስ ጸንሐ፣ ድሕሪኡ ምዕራፍ 15 ምስ በጽሐ፣ ድሕሪ እዚ ነገር እዚ ድማ እናበለ እቲ ሓረግ እናሰዓበ ክኸይድ ከሎ ንርእዮ። ትንክፍ ትንክፍ ኣቢሎምዋ እዞም ኣሕዋት ይኸዱ ነይሮም። ራእይ ዝብል ኣብኣ ንረክብ ኢና። እግዚኣብሔር ድማ ብራእይ ኢሉ ንኣብራም ብራእይ ከም ተገልጸሉ ይዛረብ። ነንብባ ሕጂ ካብኣ ንደሓር ድግም ኣቢለ ንሰን ትንክፍ ኣቢለየን ጥራሕ ክውድእ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብራም መጸ። ኣብራም ኣይትፍራህ፣ ዋልታኻ ኣነ፣ ዓስብኻ ኣዝዩ ክበዝሕ እዩ ኢልዎ። ድሓር ኣብራም ከኣ ሕቶ ክሓትት ጀሚሩ። እግዚኣብሔር ድማ ነቲ ሕቶ ናይ ኣብራም መሊስሉ። እናበለ ክኸይድ ከሎ እግዚኣብሔር ከኣ ኣትርር ኣቢሉ ኣድምቕ ኣቢሉ እናተዛረቦ ክኸይድ ከሎ ኣብርሃም ከኣ ብኣምላኽ ኣመነ፣ በቲ ተነግረሉ ቃል ኣመነ እናበለ ተዛሪቡ ኣሎ። ተን ነጥቢ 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 ጥራሕ ክነግረኩም እየ ነቲ ግዜ መታን ክጥቀመሉ። ገለ ሽዱሽተ ሸውዓተ ዝኾና ነጥቢ ኣለዋ። ኣይንዝርዝሮን ኢና፣ ንዕኡ ክንዛረበሉ ግዜ የብሉን። ግን ኣብ መጽሓፍ ቅዱስ ንመጀመርታ ግዜ ኣብዚኣ ኢና ብራእይ እግዚኣብሔር ተገልጸሉ ኢሉ ዝዛረብ መጽሓፍ ቅዱስና። ቅድም እግዚኣብሔር ንሰባት እናተራኸቦምን ብተፈላለየ መገዲ እናተገልጸሎምን ስለ ዝነበረ፣ በዓል ሄኖክ፣ በዓል ኖህ ኣመንቲ ከም ዝነበሩ መጽሓፍ ቅዱስና የብርህ እዩ። ስለዚ ገለ ክስዕብሉ ዝኽእሉ መገድስ ነይርዎም እዩ። ግን ኣብዛ ምዕራፍ እዚኣ ትጅምር፣ እግዚኣብሔር ብራእይ ንኣብራም ተራእዮ ኢሉ ተዛሪቡ። ንመጀመርያ ኢና ራእይ ዝብል ንረክብ፣ ድሕሪኡ ራእይ፣ ራእይ፣ ራእይ እናበልና ክንሰምዕ ንኽእል ኢና። ኣብዛ ምዕራፍ እዚኣ ድማ ከኣ እዩ ንመጀመርያ ሰብ ዋላ እኳ ኣዳም ኣበይ ኣለኻ እንተበለ፣ ምናልባት እቲ ኣዳም ትብል እንታይ ትርጉም ከም ዘለዋ ባዕልኻትኩም ክትመራመሩላ ትኽእሉ ኢኹም። ግን ንሰብ ስሙ እናጸውዐ ከተባብዖ ኢሉ ዝተዛረበሉ፣ ስሙ ዝተጸውዓሉ ኣብዛ ምዕራፍ እዚኣ እያ። ቅድሚኡ ንሰባት እተገልጸሎምን ወይ ድማ እተፈላለየ ኩነታት ከም ኣብ ቅድሚ ሞገስ ከም ዝረኸቡን በዓል ሄኖክ፣ በዓል ኖህ፣ ከምቲ ቅድም ኢለ ዝበልክዎ ኣለውና፣ ናይ እምነት ሰባት ኣለዉ። ግና ስሙ ዝተጸውዐ መጀመርያ ኣብ መጽሓፍ ቅዱስና ኣብዚኣ እያ፣ ኣብርሃም ዝብል ስም። ኣብርሃም እናበለ ክጽውዖ ከሎ ከተባብዖ ኢሉ እዩ። ካብቲ ኮይንዎ ዘሎ፣ ካብቲ ኩነታቱ፣ ካብቲ ፍርሃቱ፣ ወይ ድማ ካብቲ ሓሳባቱ፣ ካብቲ ንሱ ተጸብይዎ ዝነበረስ ዘይኮነ ዝመሰሎ ነገር፣ ዝተፈላለየ ኣብ ውሽጡ ዝመላለስ ነገር እና ኣተሓሳሰቦ፣ ኣብርሃም ኣይትፍራህ ኢልዎ። ስለዚ ኣይትፍራህ ዝብል፣ ኣብርሃም ኣይትፍራህ ዝብል እውን መጀመርታ ኣብዚኣ እያ። ኣይትፍራህ ዝብል ቃል እንሰምዕ ከዓ ኣብዚኣ እያ፣ ሳልሰይቲ እያ እዚኣ ማለት እዩ። ራብዓይቲ፣ ዋልታኻ ኣነ ትብል ኣብ መጽሓፍ ቅዱስ እንረኽባ መጀመርታ ኣብዛ ምዕራፍ እዚኣ እያ። ማለት ኣነ ሓላዊኻ እየ፣ ኣነ ንዓኻ ክኾነካ እየ፣ ስለዚ ድማ ኸኣ ጸዋዕኩኻ፣ ስለዚ ድማ ዘምጻእኩኻ፣ ስለዚ ድማ ካብ ኡር ናይ ከለዳውያን ዝፈለኺኻ፣ ስለዚ ድማ ኸኣ ካብ ዓለም ናብዚ ኣነ ክመርሓካን ክረድኣካን ክሕልወካን ብፍቓደይ ክትነብርን ንፍቓደይ ክትነብርን ዘምጻእኩኻ ዝብል ሓሳብ ዝሓዘ ኣለዎ። ስለዚ ኣምላኽ ምእንቲ ክባርኾ ኣነ የምጽኤካ፣ ኣነ ንበረኸት ክገብረካ እየ፣ ኣነ ክሕልወካ እየ፣ ኣነ ባዕለይ ዋልታኻ እየ ኢሉ መንነቱ እናገለጸሉ፣ ኣነ እናበለ፣ ኣብዛ ምዕራፍ እዚኣ ኢና መንነቱ እናገለጸ ንሰብ ክዛረቦ እንሰምዕ። ሓምሸይቲ፣ እግዚኣብሔር ከምዚ ኢሉ ተዛሪብዎ ንኣብርሃም፣ ዓስብኻ ኣዝዩ ክበዝሕ ኢልዎ። ኣብቲ ምዕራፍ 14 ክንሪኦ ከለና ኣብ ዘፍጥረት፣ ኣብቲ ልዕሊኡ ዘሎ፣ ኣብራም ስዒሩ ምስ መጸ፣ ተዓዊቱ ምስ መጸ እሞ ንንጉስ ሳሌም ነቲ ካህን ልዑል ኣምላኽ ረኺብዎ በረኸት ምስ ተቐበለ፣ ዕሽር ከም ዝሃቦ ይዛረብ እዩ። ብዛዕባ ዕሽር ከኣ እዮም ዝዛረቡ እዞም ኣገልገልቲ ከይትብሉ፣ ብዛዕባ ዕሽር ክዛረበኩም ደልየ ኣይኮንኩን። ብዛዕባ ዕሽር እንተሰማዕኩሞ ከኣ ግቡእ እዩ። ዕሽር ካብ ዘለዎ፣ ካብ ኩሉ ጥሪቱ ዕሽር ከም ዝሃቦ እሞ፣ እግዚኣብሔር ካብዛ ግዜ እዚኣ ንደሓር እዩ ንሱ ኸዓ ኣጸቢቑ ክባርኾ ምእንቲ ክባርኾ ዝተገልጸሉ። ስለዚ ክንርኢ ከለና መጽሓፍ ቅዱስ ዝዛረቦ ንዓና ዝጠቕመና ደኣ እምበር ንዓና ዝጎድኣና ተዛሪቡ ኣይፈልጥን እዩ። ንዓና ዝኸውን ደኣ እምበር ንዓና ዘይከውን ነገር ኣይገብርን እዩ። ስለዚ ዕሽር ክበሃል ከሎስ እንፈርሆ ዘይኮነስ ብትብዓት ክንገብሮ ዘለና እዩ። ዝጎድለና ዘይኮነስ እኳ ደኣ ዝውስኸና እዩ። ኣብርሃም እሞ ካብ ብዘሎ ካብ ኩሉ ጥሪቱ ከም ዝሃበ ኢሉ እዩ ዝዛረብ። ገሊኣትና ነቲ ኣወሃህባና ንጽገም ኢና። ካብዝስ ገና ንኸምዚ ክኾነኒ፣ ካብዝስ እናበልና ንፈላልዮ ኢና። ግን ኣብርሃም ካብ ኩሉ ዕሽር ሃቦ ኢሉ እዩ ተጻሒፉ ዘሎ። ካብ ኩሉ ዕሽር ምስ ሃቦ እግዚኣብሔር ድማ ክግለጸሉ ፈትዩ፣ መንነቱ ክግለጸሉ ደልዩ። እስኻ ከምቲ ዝጸዋዕኩኻ ኣሚንካ ስዒብካኒ ትመላለስ ኣለኻ፣ ስለዚ ግርም ዝኾንካ ሰዓቢ ኢኻ ኢልዎስ፣ እንደገና ካብቲ ኩነታቱን ካብቲ ዘለዎ ስግኣቱን መታን ነጻ ከውጽኦ ኸዓ ውስኽ ኣቢሉ ድማ መታን ክባርኾ ኢሉ፣ ክባርኸካ እየ ኢልዎ። ክባርኸካ እየ ኢልዎ። ክባርኸካ እየ ቅድሚ ምባሉ ግን እቲ ናቱ በረኸት ኣዝዩ ናይ እግዚኣብሔር በረኸት ከፍልጦ ዝደለየ መንነቱ እዩ ሂብዎ። መንነቱ እዩ ገሊጽሉ። ንሱ ተራእይዎ። እግዚኣብሔር ተራእይዎ። እግዚኣብሔር ክግለጸልካ እንተ ደኣ ኮይኑ፣ ንስኻ ንፍቓድ ኣምላኽ ሕራይ ዝበልካ ክትከውን ኣለካ። ፍቓድ ኣምላኽ እምቢ እናበልካ እግዚኣብሔር ክግለጸልካ፣ ዋላ እንተጸሊኻ፣ ዋላ እንተለመንካ፣ ዋላ ዝገበርካ እንተገበርካ ኣይከውን እዩ። ቅድም ነቲ ፍቓድ ኣምላኽ ሕራይ ትብል፣ ፍቓድ ኣምላኽ ሕራይ ምስ በልካ ድማ እግዚኣብሔር ከኣ ፍቓዱ መታን ክገልጸልካ ንሱ ይግለጸልካ። ንሱ ምስ ተገልጸልካ ፍቓዱ ድማ ክገልጸልካ ይፈቱ። ስለዚ ድሕሪ ዕሽር ምሃቡ እዩ እምበኣር፣ ኣድምቕ ኣድምቕ ዳ ኣቢለየ ናብኣ ኮለል ኮለል ኢለ እምበር፣ ድሕሪ ዕሽር ምሃቡ፣ ድሕሪ ኩሉ ነገር ምሃቡ እዩ እግዚኣብሔር ከተፍ ኢሉ እተረኽበሉ። መጺዋ፣ ምጽእ ኢልዎ፣ ተገሊጽሉ፣ ብራእይ ተገሊጽሉ። ኣነ ንዓኻ ሓላዊኻ እየ፣ ኣነ ንዓኻ ክከላኸለልካ እየ፣ ኣነ ንዓኻ ክኾነካ እየ ኢልዎ። ኣነ ኩሉ እዋን ምሳኻ ክነብር ወሲነ ኣለኹ፣ ብኡ ድማ ከየጸዋዕኩኻ። ስለዚ ኣነ ኣለኹኻ፣ ኣጆኻ ኣይትፍራህ። ምዃኑ ኸዓ ከምዚ ቀሊል ነገር ኣይኮንኩን፣ ዋልታኻ እየ ኢልዎ። ኣነ ንዓኻ ዋልታኻ እየ ኢልዎ። እግዚኣብሔር ዋልታኻ እንድሕር ኮይኑ፣ ኣምላኽ እንድሕር ዝሕልወካ ኮይኑ፣ እቲ ፍርሃትካ ዘበለ ከይተረፈ ቅንጥጥ እዩ ዝብል። ምናልባት ለይቲ እዩ ነይሩ፣ ምናልባት ግብ ዝበለ ጸልማት እዩ ነይሩ። ክዛረብ ከሎ እኳ፣ ምጻእ እሞ ንዓ ውጻእ፣ ነዚ ኦም ከዋኽብቲ ረኣዮም እናበለስ፣ በቲ ዘፍርህ ኩነታት፣ በቲ ዘፍርህ ግዜ፣ ቅድሚኡ ዝነበረ ኩነታት እውን ትንክፍ ትንክፍ ኣቢልናዮ ኢና። ኣብ ውግእ ከም ዝነበረ ርኢናዮ ኢና። ሓደ ዓቢ ዓወት ከም ዝገበረ ርኢናዮ ኢና። ተዋጋእን ውግእን ድማ ኩሉ ግዜ ኣብ ተጠንቀቕ እዩ ዝኸውን። ተጠንቀቕ ክኸውን ከሎ ድማ በዚ ከይመጹ ሓለውቲ ንግበር፣ በዚ ከይመጹ ከምዚ ከይኮኑ ዝበሃል ነገር ኣለዎ። እግዚኣብሔር ግን ኣነ ባዕለይ ብኹሉ ነገር ዝርያኻ ኮይነስ ዋልታኻ ክኾነልካ ምእንትስ ኣነ ዋልታኻ እየ ኢሉ ክግለጸሉ መጺኡ። ሽዑ እዩ ኸዓ ዓስብኻ ኣዝዩ ክበዝሕ እዩ ኢልዎ። ዓስብኻ ኣነ ክኸውን እየ እንድዩ ዝብሎ ዘሎ። ኣምላኽ እንድዩ እቲ ዓስቢ። ውሕደና ድዩ? እግዚኣብሔር ዶ ውሕደና እዩ? ካብ ብዙሕ ነገር ምርካብ እኮ እግዚኣብሔር ምርካብ ይሓይሽ። ኣይመስለኩምን? እቲ ትምሰልኩም፣ ዋላ እንተዘይመሰለትኩም ክትመስለኩም ኢልኩም ውሰድዋ ነዚኣ ነገር እዚኣ። ምኽንያቱ እግዚኣብሔር ዘለዎ ኩሉ ኣለዎ። ካብ ኣምላኽ እዩ ኩሉ ጽቡቕ ዘበለ ዝውሕዝ። ሰናይ ዘበለ ካብ እግዚኣብሔር እንተዘይመጺኡ ኩሉ እውን ክጠፍእ እዩ። ስለዚ እግዚኣብሔር ሃልዩ ምሳኻ፣ እግዚኣብሔር ንዓኻ ኮይኑ፣ ሓላዊኻ ኮይኑ፣ ረዳኢኻ ኮይኑ፣ ንዓኻ ክከላኸለልካ ኢሉ ክመጽእ ከሎ ኩሉ ጽቡቕ ዘበለ ካብ እግዚኣብሔር ስለ ዝውሕዝ እግዚኣብሔር እኹል እዩ። ይመጽእ ድማ ካብ እግዚኣብሔር። ምንጪ ኩሉ ሰናይ፣ ምንጪ ኩሉ ህልውና፣ ምንጪ ኩሉ ጽቡቕ፣ ምንጪ ኩሉ ፍረ ድማ እግዚኣብሔር እዩ። ንኹሉ እንረኽቦ ዘበለ ሰናይ ካብ እግዚኣብሔር እዩ ዝመጽእ፣ ጸኒዑ ድማ የነብር ካብ እግዚኣብሔር ዝኾነ። ስለዚ ድማ ኢልዎ፣ ዓስብኻ ኣዝዩ ክበዝሕ እዩ ኢልዎ። ሕቶ ካብ ሰብ ኩሉ ሻዕ እንድዩ ዘሎ። ጥዑም ድምፂ ዋላ እናሰማዕካስ ሕቶ ከዓ መፀካ እዩ። ሓደ ሓደ ግዜ ሲ፣ ከመይ ደኣ እዩ እዚ ሲ ደብለካ ነገር ትሓትት ኢኻ። ግን እቲ ሕቶ ንእግዚኣብሔር ክኸውን ከሎ ጥዑም ድማ እዩ፣ ንእግዚኣብሔር ከዓ ቀሊል እዩ። ንዓይ ብኸብቲ መሊእካኒ፣ ግዙኣተይ እኳ ከይተረፉ 300 ዝኾኑ ዕጡቓት ከይደስ ክንደይ ነገስታት ዝሰዓርኩ፣ ብዙሓት ኣብ ቤተይ ተወልድዮም፣ ካልኦት እውን ንዑ ሓለውቲ ኣለዉ። ብዙሕ ጥሪትን ሃብትን ኣሎኒ። ድቕ ዝበለ ሃብታም እየ ኣነ። ስለዚ እንታይ እሞ ክትህበኒ ኢኻ? ነቲ ዘለኒ እኳ ኣልኣዛር በዓል ደማስቆ ክወርሶ እዩ። ኣነስ እንታይ እየ ዝረክብ? እንታይ እሞ እድልየኒ ዝብል ክኸውን ይኽእል። እንታይ ኢኻ እሞ ትብል? ኧረ ውሉድ እኳ ኸኣ ኣይሃብካንን፣ ንሱ ኸኣ እከለ እዩ ዝወርሶ ኢሉስ ተዛሪቡ። እግዚኣብሔር እቲ መጀመርያ ክዛረብ ከሎ ኣብ መንጎ ረሲዕዎ ዝኸይድ ሓሳባት ኣይገድፍን እዩ። ዋላ ሰብ እንተመሰሎ እግዚኣብሔር ግን ኣይርስዕን እዩ። እቲ ከውፅእ ከሎ ከምቲ ዝበለካ ክገብር ኣብቲ ዘለኻዮ፣ ኣብቲ ዝደለየካ ድማ መታን ከብፅሓካ ክመርሓካ፣ ክሳብ መወዳእታ መሪሑ እቲ ከውርሰካ ዝደለዮ ከውርሰካ ኢሉ እዩ ዝፅውዕ እሞ፣ ከምቲ ትብሎ ዘለኻ ጥራሕ ኣይምሰልካ ኢሉ። ኣነ ንዓኻ ክፅውዓካ ከለኹ እቲ ዝበልኩኻ ቃል ኣይረሳዕኩዎን። ምናልባት ኣብዚኣ ሕፅር ሕፅር ኢላ ናይ 10 ደቂቕ ትኸውን ዘረባ እያ ትመስል መፅሓፍ ቅዱስ ክንዛረቦ ከለና። ዘየለዎ ወሳሲኽና ከዓ ከምዚ ስባይሉ ኢልና ዛንታታት ክነምፅእ ከዓ ካልእ ሃተውተው መታን ከይከውን ኣይከውን እዩ። ግን እግዚኣብሔር ክዛረቦ ከሎ ንሰብ ብዝርድኦ፣ ንእምርኡ ብዝርዳእ፣ ዝኽፈት፣ ዝበርህ፣ እናደመቐ ብዝኸይድ ስለ ዝዛረብ፣ ክዛረቦ ከሎ ኣትሪሩ ተዛሪብዎ፣ ኣጸቢቑ ተዛሪብዎ፣ ኣጥዒሙ ተዛሪብዎ። እቲ ቅድም ጸዊዐካ፣ ክሳዕ ሕጂ መሪሐካ፣ ክሳዕ ሕጂ ሓልየካ፣ እዚ ኩሉ ሃብትን ክብረትን ዝሃብኩኻ ድማ ኣነ። ሕጂ ድማ ገና ዝውረስ ነገር ኣሎካ፣ ወራሲ ኣሎካ። ስለዚ ነዚ ቦታ እዚ ዝወርስ ካባኻ ክመጽእ እዩ ኢልዎ። ህዝቢ እውን ካባኻ ክወጽእ እዩ። ፍሉይ ንዓለም ዝኸውን በረኸት ድማ ካባኻ ክወጽእ እዩ። ስለዚ ንስኻስ በዚ ነገር እዚ ደው እትብል ኣይኮንካን። በዚ ምኽንያት ድማ ኣነ ምሳኻ እየ ኩሉ እዋን። ብምኽንያት እየ ኣነ ምሳኻ ኮይነ ዋልታኻ ክኸውን መዲበ ዘለኹ ኢሉ እግዚኣብሔር ዝብል ሓሳባት ኣዳልዩ እዩ ዝዛረቦ ዘሎ። ስለዚ ኣብዚ ንመጀመርታ ግዜ ከዓ እንታይ ንረኺብና ኣለና? ዓስብኻስ ኣነ ዝብል፣ ከምቲ ዋልታኻ ኣነ ዝበለ፣ ዓስብኻ ኣነ፣ ዓስብኻ ክበዝሕ እዩ፣ ኣዝዩ ክበዝሕ እዩ ዝብል እውን ኣብዚኣ ከዓ ንመጀመርታ ኣብዛ ምዕራፍ እዚኣ ኢና ንረኽባ። ንመጀመርታ ኣብዚ ግዜ፣ ኣብዚ ምዕራፍ እዚ ከዓ ኢና ብንጹር እምነት ዝብል ንረክብ። ቅድም ኣመንቲ ከም ዝሰዓብዎ ነጊረኩም ኣለኹ። ንእግዚኣብሔር እንተዘይኣምንዎ ሲ ኣብ ቅድሚ ኣምላኽ ተመላለሰ ዝብል ኣይምረኸብናን ነርና። ግን እምነት እትብል ቃል ንመጀመርታ ኣብዛ ምዕራፍ እዚኣ እያ ጀሚራ። ስለዚ እምነት ዝብል እንተ ሒዝና፣ ካብ ሕጂ ንደሓር ካብዚኣ ርኢና እምነት እንታይ ከም ምዃኑ እናኣስተውዓልና፣ ናይ እምነት ፍረ ድማ እንታይ ከም ምዃኑ እናፈለጥና ንምንባር መታን ክጥዕመና፣ ንመጀመርታ ኣብዚኣ ንረኸባ። እምነት መን ክእመን ከም ዘለዎ ድማ መጀመርታ ኣብዚኣ ንረክብ። ስለዚ እምነት ብእግዚኣብሔር ድማ ኣመነ፣ ወይ ድማ በቲ ኣምላኽ ዝበሎ ድማ ኣመነ ኢሉ እዩ ዝዛረብ ዘሎ። ንሱ ኸዓ ንጽድቂ ቆጸረሉ ይብል። ዋላ እታ ጽድቂ ትብል እውን ንመጀመርታ ኣብዚኣ ኢና ንረኽባ። ስለዚ መጀመርታ ኣብዚኣ ራእይ ዝብል ረኺብና ኣለና። ብሽሙ ሰብ ክጽዋዕ ሰሚዕና ኣለና። ብስሙ ገይሩስ ዘተባብዕ ቃል ማለት እዩ። ኣይትፍራህ ዝብል ንመጀመርታ ኣብዚኣ ሰሚዕና ኣለና። ዋልታኻ ኣነ እየ ዝብል ኣብዚኣ ሰሚዕና ኣለና። ዓስብኻ ኣዝዩ ክበዝሕ እዩ ዝብል ኣብዚ ንረኽቦ። እምነት ዝብል ኣብዚ ንረኽቦ። ጽድቂ ብእምነት ድማ ንመጀመርታ ኣብዚ ኢና ንረኽቦ። እዚ ሰብኣይ እዚ ጽቡቕ ገይሩ ጽድቂ ብምንታይ ከም ትመጽእ ተረዲእዎ እዩ። ምኽንያቱ እግዚኣብሔር ክዛረቦ ከሎ ዓስብኻ ኣዝዩ ክበዝሕ እዩ ኢልዎስ፣ ነዚ ምድሪ እዚ ዝወርስ ህዝቢ ድማ ካባኻ ከምጽእ እየ ኢልዎስ፣ ብዘርእኻ ኸዓ ዓሌታት ኩላ ምድሪ ክባረኹ እዮም ኢልዎስ፣ ኣነ ንስኹምን ዘምጽእ ዘርኢ ኣርእይዎ። ስለዚ ዓሌታት ኩላ ምድሪ ብዘርእኻ ክባረኹ እዮም ምስ በሎ፣ እቲ ዘርኢ እቲ ተራእይዎ፣ እቲ ንበረኸት ህዝቢ ዝኸውን ተራእይዎ፣ እቲ ንበረኸት ህዝቢ፣ ንምድሓን ህዝቢ፣ ንምምላስ ህዝቢ ዝኸውን የሱስ ክርስቶስ ርእይ ምስ ኣበለ፣ ሽዑ ናብ ኣምላኽ ፍጹም ዝኾነ እምነት ኣሚኑ፣ ብእግዚኣብሔር ኣመነ ኢሉ። ብእግዚኣብሔር ኣመነ። እግዚኣብሔር ከኣ በዛ ሰዓት እዚኣ ሓቲሙሉ፣ ንጽድቂ ቆጸረሉ ኢሉ መጽሓፍ ቅዱስ ይዛረብ። እግዚኣብሔር ባዕሉ ብቓሉ ተዛሪቡ፣ ብእግዚኣብሔር ከኣ ኣመነ ኢሉ ተጻሒፉልና ኣሎ። ኣብርሃም ከኣ ንቓል ኣምላኽ ኣመነ። እግዚኣብሔር ካብ ከስዒዑ ዝወፅእ ዘርኢ ገይሩ ከም ዝባርኾ ነጊርዎ። ብዙሕ ህዝቢ እምበኣር ብዘርኢ ክመጽእ እዩ ኢሉ ተዛሪቡ። ግን ፍሉይ ዝተረኣዮ እምነት ኣብ መስቀል ዝተሰቕለ የሱስ ክርስቶስ ግን ተራእይዎ። ተወሊዱስ ኣብ መስቀል ዝስቀል፣ ተሰቒሉ ድማ ንሰባት ዘድሕን የሱስ ክርስቶስ ግን ርእዩ። ዓይኑ ንየሱስ ክርስቶስ ጠሚተንኦ። ዓይኑ ንየሱስ ክርስቶስ ስለ ዝረኣየ ድማ ድሕሪኡ ብእምነት ምስ ኣምላኽ ኣጸቢቑ ጥብቕ ኢሉ ናብቲ ተስፋ እናጠመተ ካብኡ ንደሓር ናብ ድንኳን እናነበረ ይነብር ነይሩ። ምኽንያቱ ዓስቡ ናብ ሰማይ ይጥምት ነይሩ። ንሰማይ እናረኣየ ይኸይድ ነይሩ። ምስ የሱስ ክርስቶስ ርእያ ነይሩ ርእሱ። ሰባት ብኡ ገይሮም፣ ብየሱስ ክርስቶስ ገይሮም ክድሕኑ ይርኢ ነይሩ። ህይወቱ ምስ የሱስ ክርስቶስ ተጣቢቓ ነይራ። ብየሱስ ክርስቶስ ኣሚኑ ድሒኑ፣ ብእምነት ድሒኑ፣ ብየሱስ ክርስቶስ ስለ ዝኣመነ ምሉእ ምድሓን ረኺቡ። እግዚኣብሔር ከኣ ጸዲቕካ ኢኻ ኢልዎ፣ ተቐቢለካ እየ ኢልዎ፣ ንስኻ ናተይ ኢኻ ኢልዎ፣ ንስኻ ምሳይ ኢኻ፣ ድሕሪ ሕጂ ናተይ ክትከውን ኢኻ ኢልዎ። መጽሓፍ ቅዱስና ንነፍሲ ወከፍ መታን ከምኡ ክኸውን ኢሉ እዩ። ሰባት ኩሎም ሓጢኦም እዮም ኢልዎም። ደቂ ሰባት ኩሎም ሓጢኦም፣ ክብሪ ኣምላኽ ከኣ ስኢኖም ኢልዎም። ኩሎም ሓጢኦም ክብሪ ኣምላኽ ዝሰኣኑ ሰባት ከም ምዃኖም ርእይ ኣቢልዎ። እቲ ነቢይ ከኣ ኣስተብሂሉስ፣ ኩላትና ከም ሓደ ርኹስ ኮንና፣ ብዘሎ ጽድቅና ከኣ ከም ጽዩቕ ጨርቂ እዩ። ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ ኢሉስ፣ ሓጢኣትን ሰሩን ክንደይ ክፉእ ከም ምዃኑ ኢሉ፣ ንልቢ ዘጨንቕ፣ ንኣእምሮ ዘጽብብ ከም ምዃኑ ይርእዮ እሞ፣ ከም ንፋስ ይብቁጸና ኣሎ፣ ሓጢኣትናሲ ኣብዝን ኣብዝን ይገላብጠና ኣሎ ኢሉ ተዛሪቡ። ሓጢኣት ሕሱም እዩ። ሓጢኣት ክፉእ እዩ። ነዚ ነገር እዚ መታን ከርሕቕ ድማ እግዚኣብሔር ንኣብርሃም ኣቐድም ኣቢሉ ኣርእይዎ። ሓጢኣት ዓለም ዘርሕቕ መጽእ ኣሎ። ህዝቢ ኩሎም ብኡ ዝባረኹ ይመጽእ ኣሎ። ካባኻ ይወጽእ ኣሎ። ስለዚ ኖልካ ኢሉ ምስ ኣርኣዮ፣ ኣነ ድማ ብኡ ይኣምን ኣለኹ። በቲ ንስኻ ዝገበርካዮ ይኣምን ኣለኹ። በቲ ንስኻ ዝለኣኽካዮ ወድኻ የሱስ ክርስቶስ ይኣምን ኣለኹ። ብኣይ ጌርካ ክትጥቀም ፈቲኻ። እረ ናትካ እዩ እዝስ፣ ንስኻ ኢኻ ትገብሮ ዘለኻ ኢሉ ናብ የሱስ ክርስቶስ ኣዒንቱ ከፊቱ ርእይዎ። በቲ ብየሱስ ክርስቶስ ዝርከብ በጃ ምሕላፍ ከኣ ብኸምኡ ከም ዝጸድቁ ኢሉ ድማ መጽሓፍ ቅዱስ ትዝርብ ኣቢሉና። ነቶም ሓጢኣተኛታት ሓጢኦም እዮም ምስ በለስ፣ ብየሱስ ክርስቶስ ዝርከብ በጃ ምሕላፍ ጽድቂ ከም ዝርከብ ከኣ ተዛሪቡ። እዚኣ ነገር እዚኣ ተራእያቶ። ኣብ መስቀል በጃ ክሓልፍ ከሎ የሱስ ክርስቶስ ርእይዎ ኣብርሃም። ስለዚ ምድሓንና ብየሱስ ክርስቶስ ብምእማን ጥራሕ እዩ። ጽድቂ ዝርከብ ብየሱስ ክርስቶስ ብምእማን እዩ። ምጥማትና ኩሉ እዋን ናብ የሱስ ክርስቶስ ክኸውን ይግብኦ። ኩሉ እዋን ኣዒንትና ናብ የሱስ ክርስቶስ እናጠመታ ንቕድሚት ገጸን ክጥምታ ክርእያ ይግባእ። ምድሓን ካብኡ፣ ናይዚ ምድሪ እዚ ምድሓን ከይተረፈ ካብኡ እዩ። ካብዚ ዘስግረና የሱስ ክርስቶስ እዩ። ናብ ሰማይ ዘንብረና ድማ ንሱ እዩ። ድሒንና ንዘለኣለም ብህይወት ክንነብር ዝገብረና ንየሱስ ክርስቶስ ስለ እንቕበልን ስለ ዝተቐበልናን ጥራሕ እዩ። ካልእ መገዲ ወላ ሓንቲ የለን። ስብከትና ድማ እዚ ክኸውን ይግብኦ እዩ። ንስበኮ ኩሉ ቃል ኣምላኽ ንስበኮ፣ ኩሉ ስብከትን ትምህርትን ነዚ ሓቂፉ ዘሎ፣ ነዚ ምድሓን እዚ ሓቂፉ ዘሎ። ስለዚ ምናልባት ክርስቶስ የሱስ ዘይተቐበለ፣ እዚኣ ረጊጽናላ ክንከይድ እያ ትሓይሽ። ክርስቶስ የሱስ ዘይተቐበለ ሓደ ሰብ ከይተርፍ እሞ፣ ንሱ ንገሃነም፣ እዞም ኩሎም ቅዱሳን ድማ ንመንግስተ ሰማያት መታን ከይከዱስ ይጠንቀቕ። ርእስና ንመርምር። እስኪ ኩላትና ትሕት ኢልና፣ ልብና ኣትሒትና፣ ነናይ ርእስና ግድፍ ኣቢልና፣ ብጻይና ድሕሪት ተሪፉ ከይህሉ እስከ ንሕሰብ። ድሕሪት ዝተረፈ እንተሎ፣ ኣነ ብዛዕባ መንግስተ ሰማያት ድሌት እኳ እንተለኒ፣ ከመይ ጌርካ ከም ትእቶ ኣይፈልጥን እየ ዝብል እንተ ደኣ ኣልዩ ድማ፣ እቲ ኣብ መስቀል እተሰቕለ ዝብለኩም ዘለኹ የሱስ ክርስቶስ ኣብ መስቀል ተሰቒሉ ንኹሉ ዕዳና ከም ዝኸፈለ ድማ መሊሰ የበስረኩም ኣለኹ። ንኹሉ ሓጢኣትና ኣልጊስዎ እዩ። ስለዚ ብኡ ኣሚንና ህይወት ዘለኣለም ከም ንረክብ ክትፈልጡ እሞ፣ ንስኻ፣ ንስኺ ድማ እዚ ነገር እዚ ንዓኻ እውን ከም ምዃኑ ፈሊጥካስ፣ ኣነ እውን ሎሚ ይቕበሎ ኣለኹ ንምባል ክትውስን ይግብኣካ እዩ። ስለዚ ኣብ ዘለኻዮ ኮይንካ ክትውስን ትኽእል ኢኻ። ሕጂ ርእስኻ ክትህብ ትኽእል ኢኻ። ሕጂ ክትድሕን ትኽእል ኢኻ። ትማል ምናልባት ካልእ ኔርካ ክትከውን ትኽእል ኢኻ። ቅድሚ ሰዓት እውን ካልእ ኔርካ ክትከውን ትኽእል ኢኻ። ሕጂ ግን ግዜ ምድሓን ኣሎ። እታ ቅብልቲ ግዜ ሕጂ እያ፣ መዓልቲ ምድሓን ከኣ ሕጂ እያ ዝብል ተጻሒፉ ኣሎ። ቅብል ግዜ ንዓኻ ሕጂ እዩ። ግዜ ምድሓን ሕጂ እዩ። ግዜ መንግስቲ ኣምላኽ ዝኽፈተልካ ሕጂ እዩ። እግዚኣብሔር ኣቦ ጽድቂ ዝህበካ ሕጂ እዩ። ተቐቢለካ ኣለኹ ውሉደይ ክትከውን ዝብለካ ሕጂ እዩ። ዘይተቐበለ ሰብ ኣሎ ዶ? ኣብርሃም እተቐበሎ ክንቅበሎ ይግብኣና እዩ። ኩሎም እተቐበልዎ ኣቦታት ክንቅበሎ ይግብኣና እዩ። እዞም ቅዱሳን ኣብ ማእከልና ዘለዉ ዝተቐበልዎ ክንቅበሎ ይግብኣና እዩ። እዚኦም ዝደሓንሉ ምድሓን ንሕና ኸኣ ይግብኣና እዩ። ስለዚ ሓንቲ መሰል ተዋሂባትና ኣላ። የሱስ ክርስቶስ ኣብ ውሽጥና ክሓድር፣ ኣብ ኣእምሮና ክኣቱ፣ ህይወትና ክኸውን፣ ክርስቶስ የሱስ ስሌና ዝሞተ ክንቅበሎ ይግብኣና እዩ። ትቕበሎ ዶ ሓወይ? ሕራይ ዶ? ትፈቱ ዶ? እንተዘይኮነስ፣ ግደ ሰብ ፍቓደኛ እንተዘይኮነ፣ ኣምላኽ ስለ ዘይደለየናዮ፣ ስለ ዘይደለየና ዘይኮነስ፣ ክቕበለና ስለ ዘይፈተወ ዘይኮነስ፣ ንሕና ፈቒድና ሕራይ ስለ ዘይበልናዮ፣ ባዕላትና ናብ ገሃነብ እሳት ንኸይድ። ገሃነብ እሳት ቀሊል ከም ዘረባ ጥራሕ ኣይኮነን። ገሃነብ እሳት ዝበልዕ ቅንዕ ሓዊ እዩ። ገሃነብ እሳት ቁጥዓ ኣምላኽ ዘለዎ እዩ። ካብቲ ሓዊ ዝገድድ ቁጥዓ ኣምላኽ ዝበሃል ኣሎ። ካብኡ ዝኸፍእ ነገር ስለ ዘየለ፣ ስለዚ ካብ ቁጥዓ ኣምላኽ ነጻ ኮይንካ፣ ህይወት ወዲ ኣምላኽ ሒዝካ፣ ንየሱስ ክርስቶስ ተቐቢልካ፣ ብህይወት ኔርካ፣ ድሒንካ መንግስተ ሰማያት ክትኣቱ ሎሚ ወስን። ሓውኻ፣ ሓብትኻ፣ ብጻይካ፣ ዓርክኻ፣ ዘመድካ፣ ፈታዊኻ፣ ክብረትካ፣ ትምህርትኻ፣ ዝኾነ ኣሎኒ ትብሎ፣ እዚ ነገር እዚ ጸቒጡካ፣ ከመይ ገይረ እሞ እዚኣስ ከመይ ጌርካ እሞ ትኸውን ዝብል እንተሎ፣ ካብ ህይወት ዝቐልል፣ ካብ ህይወት ዝጥዕም ነገር የለን። ካብ ሕራይ ኢልካ ምቕባል ዝቐልል ከኣ የለን። ካብ የሱስ ክርስቶስ ከፊቱልካ ምእታው ዝቐልል የለን። ካብ ገሃነም እሳት ዝኸፍእ ክፉእ ነገር ሕማቕ ከኣ የለን። ነቲኣ ንጽላእ፣ ነቲኣ ንፍቶ። ክርስቶስ የሱስ ዝኸፈቶ ንእተዎ። ኩላትና ክንትንስእ ኢና። ኩላትና ክንትንስእ ኢና። ፓስተር ኣብዚኣ ክመጽእ እዩ። እግዚኣብሔር ኣምላኽ ይባረኽ። ኩላህና ብእምነት ከም ንጸድቕ ተነጊሩና ኣሎ። ኣምላኽ ይባረኽ። እቶም ዝሓለፉ በዓል ኣብርሃም እታ ናይ ኢየሱስ መዓልቲ ይጽበዩ ነይሮም። እቶም ኣብታ ሰዓት ዝነበሩ እውን ንኢየሱስ እዩ። ንሕና እውን እቲኦም ናብዚ ንሕና ኸዓ ንድሕሪት ኢና ንጥምት። ሓደ መዓልቲ ግና እቲ ማእኸል ኢየሱስ ክርስቶስ ክንራኸብ ኢና። ጎይታ ይባረኽ። ምስ እግዚኣብሔር ምምጻእ ጽቡቕ እዩ። ምስ ኣሕዋት ምርኻብ ጽቡቕ እዩ። ኩሉ ጽቡቕ እዩ። ዘለኣለም እንተዘይተረዲእና ግና ንሱ ከንቱነት እዩ። ዘለኣለም ክርድኣና ኣሎ። ዘለኣለም ያ ሰብ ብነዛ ሓጻር ግዜ እዩ ዝጭነቕ። እዚ እንተበልዓኻ ኢኻ ነዊሕ ግዜ ዕድሜኻ ዝነውሕ፣ እዚ ተሰተኻ ኢኻ ዕድሜኻ ዝነውሕ ትበሃል። ብዙሕ ዓይነት ነገር ኢኻ ትበሃል። ናይቲ ዘለኣለም ዝኾነ እንጀራ እንተበላዕኻዮ ግን ንዘለኣለም ትነብር ኢኻ ኢሉ ዝዛረብ ሰብ ሒደት እዩ። ኣጋጠመንን ብዙሕ ማለት እየ። እዚ ቫይታሚን እዚ፣ እዚ ክሳይ እዚ፣ እዚ ክሳይ እዚ ብዙሕ ኢኻ ትሰምዕ። ኣምላኽ ባርክኩም። ጽቡቕ እዩ ንስኻ። ግን ንዘለኣለም ዘንብር መድሃኒት ኢየሱስ ክርስቶስ ጥራሕ እዩ። ጎይታ ሰማይ ኣእዳውና ነልዕል። መን ምዃንካ ጎይታ ተረዲኡና ኣሎ። እዚኣ ብርቂ እዚኣ ዘይተረድኣ እንተ ደኣ ኣለዉ ኮይኖም፣ ብስም ኢየሱስ ክርስቶስ በዛ እዋን እዚኣ ይጽልይ ኣለኹ። ኣብ ማእኸል እዚ ህዝቢ፣ ኣብ ማእኸል እዚ ጉባኤ እዚ፣ ኣምላኽ መንፈስካ ክሰርሕ፣ ግብሪ ኣእዳውካ እግዚኣብሔር ኣምላኽ ክንርኢ፣ ተኣምራትካ እግዚኣብሔር ኣምላኽ እንሆ ክንጥዕሞ ብስም ኢየሱስ ክርስቶስ ይጽልይ ኣለኹ። ሓይሊ ኣጋንንቲ ነዚ ምድሪ እዚ ስልጣን ኩሉ ብኢየሱስ ክርስቶስ ስም ተኣስረ ይኹን። ስልጣን ኣምላኽ፣ ክብሪ ኣምላኽ፣ ሞገስ ኣምላኽ ኣብ ልዕሊ ህዝቢ ይኹን እግዚኣብሔር ኣምላኽ ይብል ኣለኹ። ወእግዚኣብሔር ኣምላኽ ብክብርኻ ክትራኸበና ይጽልይ ኣለኹ። እግዚኣብሔር ኣቦ ብጽድቅኻ እግዚኣብሔር ኣምላኽ ነዚ ህዝቢ ክበጽሖ ይጽልይ ኣለኹ። ጎይታ ሰማይ ንስኻ ትብል ይኸውን፣ ትዛረብ ይፍጸም። ሎሚ እግዚኣብሔር ኣምላኽ ሓንቲ ቃል ክትብል ንጽልይ ኣለና ብኢየሱስ ክርስቶስ ስም። ኩላህና ሽዑ ክንፍወስ፣ ወእግዚኣብሔር ኣምላኽ ህዝብኻ ክፍወስ፣ ዘለኣለም እናተረኣዩኻ ጉያይ እናበለ፣ ጉያይ እናበለ ናብቲ መስቀል እናጠመተ፣ እናጠመተ እግዚኣብሔር ኣምላኽ ህዝብኻ ጎይ ክንተኣሳሰር፣ ነንሕድሕድና እግዚኣብሔር ኣምላኽ ክንተሓሳሰር ብኢየሱስ ክርስቶስ ስም እንሆ ክንብርትዕ፣ ብሓድነትና ኸዓ ንስኻ ክትሕጎስ። እግዚኣብሔር ኣምላኽ ኣነነትን ሰይጣን ዘምጽኦ እግዚኣብሔር ኣምላኽ ትዕቢትን ብኢየሱስ ክርስቶስ ስም ካብ ህዝብኻ ይውደቕ፣ ይጸረግ ብኢየሱስ ክርስቶስ ስም እብል ኣለኹ። እግዚኣብሔር ኣምላኽ እቲ ንዓኻ ዘኽብር ነገር ግና ሎሚ ማእኸልና ይኹን። ሓይሊ ጸልማት ግዴኻ ኣይኹን። ኣምላኽ ንስኻ ግና ወንነና፣ ንስኻ ወንነና፣ ንስኻ እግዚኣብሔር ግዝኣና። እግዚኣብሔር ኣቦይ ዓቕምኻ ንፈልጦ ኢና፣ ክእለትካ ንፈልጦ ኢና፣ ተለማሚድናዮ ኢና ኣምላኸይ፣ ርኢናዮ ኢና፣ ብዙሕ ነገር ትገብር ኢና ኣምላኸይ። ተኣምራትካ ኣብ ማእኸልና ክግለጽ ከሎ ርኢና ኢና። ሕጂ ኸዓ እግዚኣብሔር ንዕኡ እንጀራና እዩ እሞ ክትህበና ንጽሊ ኣለና ኣምላኸይ። ብኢየሱስ ክርስቶስ ስም ስለ ዝነበረና ግዜ ተባረኽ፣ ስለ ቃልካ ተባረኽ፣ ስለ ዘገልገሉና ኩሎም ተባረኽ። ክትረድኦም ብኩሉ ነገር ክትድግፎም ንጽሊ ኣለና። ክተሳግሮም እግዚኣብሔር ኣምላኸይ እሙናት ኮይኖም ጉያይ ወዲኤ እታ ጎይታ ክርእየላ ዝግባኣኒ ሰዓት እያ በጺሓ ክብሉ እግዚኣብሔር ኣምላኸይ እናረኣዩ ንቕድሚት ክጎዩ ነፍሲ ወከፎም ርዳእ፣ ንዓና እውን ደግፈና። እግዚኣብሔር ኣምላኸይ ህዝብኻ ካብዚ ምስ ወፀ ብኩሉ ሰናይካ ተጓነፎ እግዚኣብሔር ኣምላኸይ። ካብ ክፉእ ነገር ካብ ፍላጻ ዲያብሎስ ብኢየሱስ ክርስቶስ ስም ሰውሮ እግዚኣብሔር ኣምላኸይ። እዚ ህዝቢ እዚ እግዚኣብሔር ይሰስን ይበርትዕ እግዚኣብሔር ኣምላኸይ ይማረኽ ይብል ኣለኹ። ጎይታ ኣቦይ ዘተሓናኸኹሉ ነገራት እግዚኣብሔር ኣምላኸይ ዓቀይታይ ኢየሱስ ክርስቶስ እዩ እሞ ብገለ ነገር እኳ ዘተሓናኸኹሉ ነገር ከይህሉ ብስም ኢየሱስ ክርስቶስ ይጽሊ ኣለኹ። ክብሪ ኩሉ ንዓኻ ይኹን። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድርና ይኹን። ዕለት እንጀራና ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ስልጣንን ንዘለኣለም ናትካ እዩ እሞ ኣሜን። ኣሜን። እግዚኣብሔር ኣምላኽ ይባረኽ። ብዙሓት ኣጋይሽ ኣለኹም። ፎሎሺፕ ኣሎ እዚ ሻሂ ሰቲና። ኣብኡ ንኸይድ። ናብ ስልኩም ከይድኩም ኣይትኸዱ። ኣብዚ ኸዓ ኣሎ። ካልእ ኣኼባ ኣሎ። ንዕላል ኣኼባ ክንዕል ኢና። ኣምላኽ ይባርክኩም። ኣረ፣ እዚ ገዛና ዘይትፈልጡ እንተለኹም ኳ ከነዛውረኩም ገፊሕ ቦታ ኣለና። ኣምላኽ ዝሃበና፣ ኣምላኽ ባዕሉ ዝሃበና እዩ። ሓደ ካብዚ ኮሚኒቲ፣ ካብቲ ሕብረተሰብና መጺኡ ሲ፣ እንታይ ይታዘዝ ኢሉና? ናህና እዩ፣ ገዚእና ኢልና። ኖ፣ ኖ፣ የሱስ ይሁንና በልኩም ዛረቡ ዳ ኢሉና። ዋዕ! እዚ ኣብ ደገ ዘሎ ሰብ እዩ፣ ኣብዚ ቤተክርስትያን ዘይመጽእ ሰብ እዩ። እንታይ ትብል ኣለኻ ኢሉ። እዚ ኢየሱስ ይሁንና ኢልኩም ዛረቡ። ኢየሱስ ይሁንና፣ ኣምላኽ ይባረኽ። ስለዚ ክትርእይዎ፣ ተዳሊሎም ክነርእየኩም ንኽእል ኢና። ክብሪ ንኣምላኽ ይኹን።